ውሽጢ ቤት ማእሰርቲ መዓልታዊ እዮም ዝፍትናኻ ሰባት። ክትበኣሰን ክትሃርመን ትቅልስ ምስተን ንዓኻ ከውድቓኻ ዝደልያ ኣብቲ ውሽጢ ቤት ማእሰርቲ ዋላስ ምውዳቕ ኣሎ ሕሰቦ። ወዲቕካ ተኣሲርካስ መሊስካ ኣብኡ ካልኣይ ኬዝ ፈጢርካ ተፈሪድካ ዕድሜኻ ሙሉእ እውን ክትነብር ትኽእል ኢኻ። ኣዴታት ምስ ኮንክን ብጣዕሚ እየ ከተዓሰክን። ናይ ብዕልግና ዘረባታት፣ ዝደየድሊ ዘረባታት ጥራሕ ነብስኻ ኮይንካ ረጂ ጌርካ ፕራውድ ኣይትኹና። ኣብ ዘለኹሞ ሰላምን ጥዕና ንምነየልኩም። እዚ ትከታተልዎ ዘለኹም ጋባ ፖድካስት ኮይኑ ኣብ ጋባ ቲቪ ሰሙናዊ ዝቐርበልኩም ፕሮግራም እዩ። እዚ ፕሮግራም እዚ ሰሙናዊ ምስ ዝተፈላለዩ ኣብ ዝተፈላለየ ክሊ ዕድመ ይኹን ኣብ ዝተፈላለየ ሞያ ንዘለዉ ሰባት ግላዊ ሓሳባቶምን ኣብ ህይወት ዘለዎም ተመክሮን ዘካፍሉና ሓሳብ እዩ። በዚ ኣጋጣሚ ኣብ ጋባ ቲቪ ሳብስክራይብ እንዳገበርኩም ሰሙናዊ ነዚ ፕሮግራም ክትከታተልዎ ይዕድመኩም። ናይ ሎማዓንቲ ዕድምቲ ጋሻይ ኮይና ንመጀመርያ ግዜ ዓዲመያ ዘለኹ ጋሻይ ከዓኒ ስነ ጥበባዊት ሄርሜላ ሃይለ እያ ክትከውን። ሄሬ እንኳዕ ደሓን መጻኺ። እንኳዕ ደሓን ጸናሕካ ቶሚ። ዕድመ ኣኽቢርኪ ናብዛ ፕሮግራም ስለ ዝመጻኺ ብስመይን ብስም ተዓዘብትን የመስግነኪ። ኣነ እውን ኣኽቢርካ ስለ ዝዓደምካኒ ብጣዕሚ እየ ዘመስግነካ። ቴንክ ዩ ሄሬ። ከመይ ኣለኺ? እግዚኣብሔር ይመስገን። ሰላም ድዩ? እግዚኣብሔር ይመስገን። ሎሚ ውሽጢ ውሽጥና ክንፈታተሽ እዩ ዘሎ መደበይ። ደስ እንዳበለኒ። ኣብዘን ንዓኻ ክሓተካ ግን ይፍቀደኒ ድዩ? ጸገም ዝበሃል የብሉን። ሽግር የብሉን። እንዳዕለልና ክንከይድ ማለት እዩ። ፎከስ ኢልና። ያ። ኣብዘን ዝሓለፋ እዋናት ካብ ሜድያ ጥራይ ዘይኮነ ዋላ እውን ካብ ከባቢ ናይ ኣርቲስት ርሕቕ ኢልኪ ነይርኪ። ያ። ምኽንያት መርሓቕኺ ኣብዛ ፕሮግራም ክንድህስሶ ፍቓደኛ ዲኺ መጀመርያ? ጸገም ዘለዎ ኣይኮነን። ስለዚ ቀጥታ ናብ ሕቶና ቅድሚ ምእታውና ከመይ ኣለኺ ሄርሜላ ሓፍተይ? ኣምላኽ ይመስገን ቶም ሓወይ። ጸጋ ጥዕናኺ፣ ሞራልኪ ኩሉ? ክብሪ ንዕኡ እዩ። ብጣዕሚ ጽቡቕ ኣለኹ። ንስኻ ኸ ጽቡቕ ኣለኻ? ኣምላኽ ይመስገን። ደሓን ኢና። ኣብ ህይወት ብጣዕሚ ናፊቕክዮ ዘለኺ ሰብ መን? ውይ። ኣቦይን ዓባየይን ብጣዕሚ እየ ናፊቐዮም ዘለኹ። ይዝከረኒ ቅድሚ 3-4 ዓመት ከባቢ ኣብ ደብረ ዘይት ዝኾነ ሾው ነይርና ንዓይን ንዓኽንሲ ካብ ኣዴኻን ሰበይትኻን ምረጽ ክትብለኒ። እወ። ሕኑቕ ዘይፈዲ እንታይ? ወዲ ኣድጊ። ካብ ዓባይክን ኣቦኽን ሓደ ምረጺ። እውይ በስመ ኣብ ክልቲኦም ማሲ። ምረጺ። ተዘይኮይኑ እዛ ፕሮግራም ዝኸበርኩም ተዓዘብትና ኣብዚ ከነቋርጻ ኢና። እወ። ምረጺ። ከነቋርጻ ኢና ኣጆኻ ደሓን ክመርጽ እየ። ካብ ኣቦኽን ክመርጽ እየ። ኣነ እኮ ድፍረትኪ ብጣዕሚ እየ ዝፈትዎ። እወ። ማለት እንታይ እስከ፣ ጓል ኣንስተይቲ መብዛሕትኡ ግዜ ነቦኣ እንድያ ትናፍቕ። እወ። ኣቦኣ ተፍቅሮ እያ፣ ብጣዕሚ እያ ነቦኣ ትፈቱ። ሕጂ ኣደይ ኣብ ጥቓይ ስለ ዘላ፣ ኩሉ ግዜ ምሳይ ስለ ዘላ እየ ኣነ ክልቲኦም ናፊቐ ኢለካ። ዋላ ልዕሊ ኣቦኽን ልዕሊ ኣዴኽን ንመን ትናፍቒ ተልካኒ ንዓባየይ እየ ክብለካ። ብጣዕሚ እየ ንዓባየይ ድፈትዋ፣ ምኽንያቱ ንሳ ባዕላ እያ ኣዕብያትኒ። ብጣዕሚ እየ ድፈትዋ፣ ብጣዕሚ እየ ድናፍቓ። በቃ ዓይና ክርኢ፣ ገጻ ክርኢ፣ ቅድሚ ምሻለካ እርጋን ስለ ዘሎ ከይትሞተኒ ወይ ገለገለ እየ ድፈርሕ። ምኽንያቱ ብዙሕ ነገራት ናተይ ክትርኢ ስለ ትጽበ ማለት እዩ። ሶ በዚ ኣጋጣሚ ብጣዕሚ እየ ነደይ ንዓባየይ ድናፍቓን ድፈትዋን ማለት እዩ። ኣብ ርእሲኡ ከዓኒ ኣብታ፣ ምስ ዓባይካ እንድሕር ዓቢኻሲ ኣብቲ ንሰን ዕብይ ዝብላሉ ዕድመ እንዲኻ ንስኻ ከኣ ኣብ ጽቡቕ ደረጃ ትበጽሕ። ያ። ክትክሕሰላ ኣብ ዝግብኣካ ግዜ ኢኻ ስደት ወጺኻ። ትኽሕሰላ ልክዕ ኣብታ ሰዓታ ከማን፣ ምኽንያቱስ፣ ኣብቲ ንእስነትካ ሓደ ኢልካ ትጅምረሉ፣ ህይወትካ ክትመርሓሉ ትኽእል ዕድመ እየ ወጺኣ ኣነ ካብ ኤርትራ ናብ ኢትዮጵያ ማለት እዩ። ወላ 19 ዓመት ምስ ኮንኩ። ልክዕ ኣብታ ሽዑ ግዜ ኣብቲ ደገፍ ተድልያ፣ ኣብቲ ምርኩስ ክኾና ዝግብኣኒ ግዜ እየ ናብዚ መጺና። ኩሉ ግዜ ከዓ ብጣዕሚ እዩ ዝስምዓኒ። እወ፣ በዚ ንስኺ ትብልዮ ዘለኺ ደረጃ ብዙሕ ሰብ ምስ ኣዲኡ፣ ምስ ኣቦኡ፣ ምስ ዓባዩ፣ ኮታስ ምስ ስድራ ቤቱ ተፈላልዩሉ ዘሎ ዘበን ኢና ዘለና። እግዚኣብሔር ምትሕውዋስ ይፍጠረልና። ኣሜን። ንዓኻ ናይ ካሕሳ ዘመን ይምጻእልኪ። ኣሜን፣ ኣሜን። መቸም እሳ እያ እታ ሕጂ እታ ተዕግበኒ ነገር ኢልኪ ትሓስብያ ነገር ኣብ ርእስኺ። እሳ እያ በቃ። ገጽ ኣቦይን ኣደይን፣ ገጽ ኣቦይን ዓባይን ክርኢ ብጣዕሚ እየ ዝደሊ። እታ ተዕግበኒ ከተሐጉሰኒ ትኽእል ንዓይስ እሳ እያ። ንፈጸምቲ የርእኻ ኣምላኽ። ከርእየና ኢና ኩላትና፣ ኣሜን። ስለዚ ንመንፈስኪ ከመይ ኣላ ሕጂ? ሕጂ መንፈሰይ ጽቡቕ ኣሎ። ናብ ሕቶታትና ተኣተና። ጽቡቕ። ድልውቲ ኢኺ ዘለኺ? ያ። እንዳሰተኺ የርኢ። ጎረሮኻ ኣጥልል ኣብሊ። ሕቶ ጥራይ ከይትኸብደለይ እምበር ጸገም የብሉን። ኦ፣ ሕጂ ኣስተውዒለሉ ኮይነ ዋላ እንታይ ጎረሮኺ ልሕትት ኢሉ ኣሎ። ጎረሮይ ላሕታት እዩ ናተይ። ካብ ቀደም? ካብ ቀደም ከማን ዘይኮነ ሞር፣ እዚ እንዳዓበኻ ምስ መጸኻ ምሽ ኣሎ። ሽዑ እዩ ሞር እንዳላሕተተ መጺኡ ግን። ናይ ኣረቂ ዶ ኸውን? ኣረቂ። ወሪዱኪ። ናተይ ኣይኮነን። ተፈጥሮ እዩ። ሄሬ፣ ናብ ሕቶታትና ቀጥታ ከም ምእታው ኢለ እንደ ቁሩብ ፍትሕ ከብለካ። እወ፣ ፍትሕ ኢልና ንዕልል፣ ፍትሕ። ደስ እናበለና። ኣብ ህይወትኪ እዝስ እንተ ዝኾነለይ ወይ ከዓ ክኾነለይ ይደሊ እየ ትብልዮ ዋና ነገር እንታይ? ኣብዚ ሕጂ ሰዓት ኣይኮነን፣ ኣብ ህይወተይ። ኣብ ህይወተይ ክኾነለይ ዝደልዮ ነገር እንተልዩ ሰላማዊ ህይወት ምንባር እዩ። ሰላማዊ ህይወት፣ ሰላም ዘለዎ ርጉእ ህይወት ማለት ሲ ናይ ደቂ ሰባት ሕልምታት ኣይውድኡን እዮም፣ ሓሳባትና ኣይውድኡን እዮም። ካብ ዓመት ናብ ዓመት፣ ካብ ኣዋርሕ ናብ ኣዋርሕ ይቀያየሩ እንድዮም። ሞር ግን በቃ ሰላማዊ ህይወት ክነብር እየ ዝደሊ። ኣነ ድጭነቐሉ፣ ድባሳጨወሉ ገለ ደይኮነስ ሰላም በቃ። ተረዲኣትካ ኣንቶኒ? ሰላማዊ ህይወት ክነብር ጥራይ እየ ዝደሊ ኣነ ብህይወተይ። ዝበዝሐ ግዜ ትጽልያ ጸሎት እንታይ እያ? ማለት ካብቲ ብዙሕ ጸሎታትክስ ኩሉ ግዜስ ኣብ ጸሎትኪ ዘይትጠፍእ እንታይ ሃበኒ ትብል እያ ናብ እግዚኣብሔር? ክልተ እየን እተን ጸሎተይ። ሓንቲ ዕድመን ጥዕናን ክበኒ ጎይታ ማለት እዩ። ዕድመን ጥዕናን እንተልዩኒ ኩሉ ነገር ከርክበሉ ስለ ዝኽእል። ካልኣይ ድማ ናይ ስድራይ ሕማቕ ከየርእየኒ። ናይ ስድራይ ሕማቕ ከየርእየኒ፣ ንስድራይ ከኣ ናተይ ሕማቕ ከየርእዮም ኩሉ ግዜ ዝጽልያ ጸሎት እየን እዚአን ክልቲኤን። ኣጠቓልል ኣቢልና ምስ ጸሎት ዝተሓሓዝ ፕሮግራም ስለ ዘዳለና፣ ኣብ መወዳእታ ሓሳብ ልብኺ የስምረልኪ ክብለኪ ኢለ እየ። ኣሜን ተሚ። ብዘይ ምረቓ ንጅምር ኣለና። ኦኬ ሬ፣ ኣብ ዓውዲ ስነ ጥበብ ኣብ ብዝሕ ዝበለ ሞያ ካብ ዝሳተፋ ስነ ጥበባውያን ናይ ሃገርና ሓንቲ ኢኺ። ዕድሜኺ እውን ኣዚኺ ንእሽተይ ከም ምዃንኪ መጠን ብዙሓት ብድሆታት ኣሕሊፍኪ ክትኮኒ ትኽእሊ ኢኺ፣ ግን ዝጽበየኪ ዘሎ ብድሆታት ብቕድሚት ከዓኒ ኦልሬዲ ፈሊጥኪ ኣለኺ። ኣብ ደርፊ፣ ኣብ ድርሰት፣ ኣብ ዳይሬክቲንግ ከምኡውን ኣብ ተዋስኦ ኢኺ ትነጥፊ። ካልእ ኣነ ዘይፈልጦ ትነጥፍዮ ነገር ኣሎ ድዩ ካብ ዝበልኦ ወጻኢ? ቢዝነስ ውመን እየ። ካልእ ዝሰርሖ ነገር ናይ ግላዊ ስራሓት ኣለኒ። ኦኬ። ሓራይ፣ ደሓን ኣተኲርና ኣብዘን ናይ ስነ ጥበብ መጀመርያ ዕላልና ክንጅምር። ድሕሪኡ ኣብቲ ቢዝነስ ከኣ እንታይ ዓይነት ንጥፈት ኢኺ ትነጥፊ ወይ ከኣ ከመይ ጌርኪ ተካይድዮ ኣለኺ ከኣ ክንዘራረብ ኢና። ምኽንያቱ እዚ ዘለናዮ ግዜ ሲ 24 ሰዓታት ቀልጢፈን እየን ዝሓጽራ። ኣለኹ እንዳበልካ ግዜ ሽርብ ገለ ኢላ ትኸደካ። ሰዓት ጌና ኣሎ እንዳበልካ ማለት እዩ። ስለዚ ኣብዚ ነገራት እዚ ክልተ ዓውዲ ኣጣሚርካ ምኻድ እሞ ከኣ እቲ ብጣዕሚ ግዜ ዝደሊ ዓውዲ ስነ ጥበብ ከም ሞያ ሒዝካስ ካልእ ሞያ ምድራብ እንታይ ቻሌንጅስ ከም ዘለዎ ክንዕልል ኢና። ኣብ መጀመርያ ግን ኣብዞም ኣርባዕተ ነገራት ከመይ ከመይ ከም ተካይድዮም፣ ከመይ ከመይ ጌርኪ ከኒ ኮንትሮል ጌርኪ ከም ትኸዲ ከም ዘለኺ ክትነግርኒ። እወ፣ ስነ ጥበብ ብተፈጥሮ ብስምዒት ዝመጽእ ሞያ እዩ። ማለት ካብ ውሽጥኻ ድምንጩ ምሽ ኣሎ፣ ደስ ኢልካ ትሰርሖ ስራሕ እንድዩ። ምንጪ ኣታዊ ካብኡ ይኮነን ገለ ይብለካን እየ። ምንጪ ኣታዊ ስለ ዝኾነ ተገዲሰ ይሰርሓሉ። ካብ ሞያይ ወጻኢ ማለት እዩ። ካብቲ ስምዒተይ ወጻኢ ዓጊበ ዝሰርሓሉ ስራሕ እዩ። እቲ ናይ ምክውዋን ትብሎ ዘለኻ ግዜ ከም ምሻለካ፣ ስነ ጥበብ ኣብ ክልተ እየ ድመቕሎ። ኣብቲ ናይ ምክውዋን ግዜ፣ ሓዳር ኣብ ዝህልወካ ግዜን በይንኻን ማለት እዩ። ማለት ክንደይ ሰብ ሓዳር ዘለዋ፣ ቆልዑ ዘለወን ስነ ጥበባውያን ኣሕዋትና ኣለዋ። በይንኻ ክትከውን ከለኻ ከዓ ናቱ ክስታይ ኣለዎ ማለት እዩ፣ ናቱ ፍሉይነት ኣለዎ። ሕጂ ኣብዚ ሕጂ ግዜ በይነይ ስለ ዘለኹ ንኹሉ ከከዋውኖ ኣይጽግመንን እዩ። ክጽሕፍ ኣብ ዝደልየሉ ሰዓት ክጽሕፍ እኽእል እየ፣ ክዋሳእ ኣብ ዝደልየሉ ሰዓት ክዋሳእ እኽእል እየ፣ ክደርፍ ኣብ ዝኽእለሉ ግዜ፣ ኣብቲ ድሌተይ ክገብረሉ ዝደሊ ሰዓት ሲ ጋይድ ዝገብረኒ ነገር የለን። ምናልባት ከዓ ድሕሪ ሓዳር ከዓ ገለ ዝጎተካ ነገር ክህሉ ስለ ዝኽእል ካብ ሰለስቲኡ ካብ ኣርባዕቲኡ ሞያ ክትቅንስ ትኸውን። ኣብ ቢዝነስ እውን ከም ትነጥፊ ክትነግርኒ ጸኒሕኪ። ኣብ ቢዝነስ ትነጥፍሉ ዓውዲ እንታይ ምዃኑ ክትነግርና ፍቓደኛ ዲኺ? ናይ ፍቓደኛ ኣይኮንኩን ማለት ናይ ግለይ ስራሕ እዩ። ከመይ ከመይ ጌርኪ ተከናውንዮ እዚ ናይ ስነ ጥበብ ግዜ ዘይህብ ኣካይዳ? እቲ ናይ ግሊ ስርሐይ ነዚ ናይ ስነ ጥበብ ማለት እዩ። ከምዚ ዝበልኩኻ እዩ። ስነ ጥበብ ሕጂ ንኣብነት ከም ተዋሳኢት ስክሪፕት እንድሕር ተዋሂብካ ሰዓትካ ትፈልጦ ኢኻ። መዓስ ከም ትሰርሕ ትፈልጦ ኢኻ። መዓስ ንስእሊ ትወፍር፣ መዓስ ትኣቱ ማለት እዩ። እቲ ናይ ምጽሓፍ ግዜ ኸኣ ኣብታ ትመጸትልካ ርእስኻ ፍሪ ድኾንካላ ግዜ ወይ ፍረሽ ድኾንካላ ግዜ ኢኻ ትጽሕፍ። ፊልም ክትጅምር ከለኻ ኸኣ ሊሚትድ ድኾነ ግዜ ኣለካ ማለት እዩ፣ ናትካ ናይ ባዕልኻ ፊልም። ደርፊ እውን ከምኡ። ስቱድዮ ትኸደሉ መዓልቲ መዓስ እዩ ፍሉጥ እዩ። ትሰኣለሉ ትውደአሉ ግዜ ኩሉ ፍሉጥ እዩ። እዚ ናይ ግለ ስርሐይ ግን ኩሉ ግዜ ራን እዩ ትገብር ምሳይ። መዓልታዊስ ኣሎ ግዴታ እዩ። ተረዲእካኒ? ስለዚ ብዘይ ቀልዓለም እዚ ናይ ግሊ ስራሕኪ ነቲ ናይ ስነ ጥበብ ህይወትኪ ግዜ ይሰርቆ ዶ? እወ ይሰርቆ እዩ። እስኻ ግድን ክትርከበሉ ዘለካ ሰዓት ክኸውን ከሎ ግዴታ እዩ ዝሕዘካ። ስለዚ ነዞም ክልቲኦም ኣጣሚርካ ምኻድሲ ክብደት ኣለዎ፣ ግን ትጻሪ ኢኺ ዘለኺ። እው ክብደት ክህልዎ ይኽእል እዩ። ሳፖርት ዝገብረካ ሰብ ኣድለይካ እዩ። ደሓን እዮም ከዓ ፋሚሊ ካብ ጥቓይ ስለ ዘለዋ ኣደይ ኣሕዋተይ ገለ ከዓ እሰን ከዓ ሳፖርት ይገብራኒ። ቀንዲ ናትካ ሓጋዚ ብህይወትኪ ኣብዚ ሰዓት እዚ መን እዩ? ኣብዚ ሕጂ ሰዓት ኣደይ ወላዲተይ። ንሳ እያ ናትኪ ብድሕሪት ኮይና ደፋኢት ሓይሊ ዘላ? ብጣዕሚ ብጣዕሚ ካብ ዝነግረካ ንላዕሊ ኣደይ ሳፖርት፣ ኣደይስ ብጣዕሚ እያ ሳፖርት ትገብረኒ ንዓይ። መሓዛኺ ምዃና እኮ ርእየ ኣለኹ። ያ በቃ መብዛሕትኡ ሰብ ከማን ኣደይ ኣይትመስሎን እያ። ዋላ ምሳይ ክትከይድ ከላ ሓደ ዓይነት ክዳውንቲ ኢና ንኽደን ክብለካ ከለኹስ ከሚሸ እያ በቃ ማዘረይ ኩሉ ነገራ ስታይላ እና ብጣዕሚ እያ ሳፖርት ትገብረኒ። ክወድቕ ከለኹ ቀጥታ ናባይ ዝድውል፣ ክዕወት እንከለኹ ናባይ ዝድውል። መጀመርያ ሲ ኩሉ ግዜ ዋላ ንግሆ ተሲአ ቅድሚ ኩሉ ሰብ ሄሎ ዝብላስ ኣደይ ወላዲተይ እያ። ሓራይ በዚ ኣጋጣሚ ንማዘር ዕድመን ጥዕናን ይሃባ ፈጣሪ። ኣሜን። እንዳ ኣነ ከዓ ብጣዕሚ እየ ትፈትወኪ ሳባየ። I love you so much። ኣብ ጎንኺ እንተዘይትህሉ ነይራ በዚ ትብልዮ ዘለኺ ናይ ሓገዝ መንገዲ እዛ ዘላ ሄርሜላ ብክንደይ ፐርሰንት ምጎደለት ነይራ? ብ50 ፐርሰንት ምጎደልኩ። ማዕረ ክንድኡ ቦታ ኣለዎ? እወ። ኣብቲ ናትኪ ሕጂ ጉዕዞ? እወ፣ እንታይ መሲልካ፣ ብ50 ፐርሰንት ምጎደልኩ ክብለካ ከለኹ ፍርቂ ንዓ ድባ ደለኹ ቶሚ፣ ሓደ ወዲ ሰብሲ ሞቲቬት ድገብሮ ሰብ ዴይሊ የድልዮ እዩ። ተረዲካኒ? ማለት ከምዚ ደበራብረካ ደንቅሓካ ገለ። ጓል ኣንስተይቲ እየ፣ ተስፋ ድቆርፀሉ ሰዓት ኣሎ፣ ሞራል በቃ ምሻልካ ኩሉ ደፅላኒ ሰዓት ኣሎ። ኣብቲ ሽዑ ሰዓት ኣብ ጥቃይ ስለ ዘላ እያ ጥብ ትብል። ተረዲካኒ? ኣብ ጥቃይ እንተደይ ትህሉ ናብ ካልእ ዋላ መንገዲ ክጓዓዝ ዝኽእል ይኸውን። ናብ ካልእ መንገዲ በቃ ናብ ዘይተደለየ መንገዲ ትምራሕ ትኽእል፣ ምዘየድልዩካ ሰባት ክትውዕል ትኽእል። እሳ ስለ ዘላ ግን ናብ ካልእ መንገዲ ክጓዓዝ ኣይክእልን እየ። ሙሉእ ግዜ እያ ትበና ኣደይ ወላዲተይ ንዓይ። ተረዲካኒ? ሓንሳብ ሓንሳብ ዋላ ኣብ ስእሊ ወይ ኣብ ስራሕ ገለ 2 ሰዓት 3 ሰዓት ይዕልል ኣብ ጥቃይ ከላ እየ ድብለካ ደለኹ። ዋ ንዕባ ዕፀውያ እታ ቴሌፎን ኣይትዕፀውያ ኣይትዕፀውያ እናተባሃልናስ ነዊሕ ሰዓት ዋላ ዝገብር ነገር ኣሎ። ኩሉ ፕላናተይ ትፈልጦ እያ። ዴይሊ ፕላንስ ናተይ ትገብሮ ነገራት ነገር ትፈልጦ እያ ንሳ። ዛትስ ዋይ ከዓ ሳፖርት 50 ፐርሰንት ንዓ ድባ ደለኹ ሲ ከምዚ ክትገብርለኪ ኖ እዚ ኣይትዕውተክን እያ እዚኣ ክትኮንለኪ ስለ ትብለኒ ይሰምዓ እየ። ብትኽክል ከዓ ይሰምዓ እየ ኣደይ ማለት እዩ። ሓንሳ ሓንሳ ከዓ ናተይ ዲሲሽን ድወስደሉ ከዓ ብዙሕ ነገራት ከዓ ኣሎ ማለት እዩ። ከምዚ ሕማቕ ኣብ ዝጋገየሉ ግዜ ወይ ኣብ ዝወድቀሉ ሰዓት ወይ ገለ ከዓ ተቐዳሚት በቃ መፂኣ ኣጆኺ ኣነ ኣለኹ ጎንኺ፣ እስኽስ ድሌትኪ ክትኮኒ ትኽእል ኢኺ፣ ዕድሜኺ ገና እዩ ኢላ ራን ክገብር ትሕግዘኒ ወላዲተይ እያ። ኣብ ጭንቀት ዘለኪ ናይ ምቁፅፃር ዓቕሚ ማዕረ ክንደይ እዩ? ጭንቀት ከምዚ ኣይክእልን። ዝተጨነቓ ስንፍ ዝብላ ዓይነት ደቂ ኣንስትዮ ዲኺ? ኣይኮንኩን፣ ኣይኮንኩን ቶኒ። ኣይኮንኩን። ክጭነቕ እንከለኹ ኣይኮንኩን ክትብሊ ከለኻ ሕጂ ካብ ነብስኺ ተመርኪስኪ ዘይኮነ ንሄርሜላ ሓቲትኪ መልስለይ። ኦኬ። ጭንቀት ኣይክእልን እየ። በቃ ንጭንቀት ጭንቀት ዝፈቱ ሰብ የለን። ኣነ ከዓ ጭንቀት ኣይክእልን እየ። ቀልጢፈ እየ ድጭነቕ፣ ቀልጢፈ ከዓ ናይ ምርሳዕ ባህሪ ኣለኒ። ተረዲካኒ? ሕጂ ኣብ ዝጭነቀሉ ሰዓት ወይ ብጣዕሚ ኣብ ዝሓመሉ ሰዓት በይነይ ክኾን እየ ድመርፅ። ንኣብነት ማለት እቲ ጭንቀት ነዊሕ ሰዓት ኣብ ርእሰይ ኣይሕዞን እየ ወይ ነዊሕ ግዜ ኣይከይድን እዩ ምሳይ። ከመይ ገይረ ሶልቭ ክገብራ ክእል ፈልጥ እየ። ድሕሪ ሶልቭ ክገብሮ ዘይክእል ኮይነ ከዓ ይገድፎ ማለት እዩ። ተረዲካኒ? ልዕሊ ዓቕምኻ ምሻ ኣሎ፣ ርእስኻ ደሕመካ ኣብ ነብስኻ ጉድኣት ከምፅልካ ድኽእል ገለ እንድሕር ኮይነ ክገድፎ ጥራይ ድኽእል። ፅቡቅ ሄሪ። ናብ ጉዕዞ ናይ ህይወትኪ እስከ ንኺድ። እሺ። ካብዘን ፅቡቅ ጌርኪ ድርዳእኺ ዘስተማቐርክየን ዓመታት፣ እዛ ዓመት እዚኣስ ብጣዕሚ ንድሕሪት መሊሳትኒ እያ፣ ወዲቐላ እየ ትብልያ ዓመት ኣየነይቲ ዓመት እያ? ኦኬ። ዋይ። ክልተ እንድየን ዓመት፣ ክልተ ነንበይነን ዓመታት? ነንበይነን ዓመታት እየን። እተን ዓመታት ኣይራኸባን እየን፣ ግን ብሓደ ኬዝ እዩ። ማለት ብሓደ ጉዳይ እየን ክልቲአን ዓመት ከዓ ተራኺበን ማለት እዩ። 2023ን ገና 2025 ኒው ይር ኣከባቢ እየን ከዓ እተን ጉዳያት ኣጋጢመን። እዛ ዘለናያ ዓመት ወዲቐላ ኢልኪ ትሓስቢ? ኖ፣ ወዲቐላ ከማን ደይኮንኩሲ ምስኡ ዝተኣሳሰረ እያ። ማለት ሓደ ዓይነት ምትእስሳር ኣለዎ። ዓንቃፊት እያ ነይራ። እዚኣ ዓንቃፊት እያ፣ እቲኣ ከዓ ደወደቕኩላ እያ። ግን ብሰንኪ እታ ናይ 2023 ፅልዋስ እዛ 2025 ሲ ንሰለስተ ኣርባዕተ ወርሒ ደኣክል ራእያ። ሕጂ ወርሒ 4 በፂሕና ኣለና ሕጂ። ንኣርባዕተ ወርሒ ደኣክል ዝተኣልየላ እየ። ካብቲ ህይወት ናይቲ መንገዲ መስርሕ ትኸደሉ ናይ ስርሓይ ናይ ህይወተይ ናይ ገለስ ብዙሕ ነገር ደበላሸወትለይ ዋላ 2025 ኣላ። እንታይ ትዛረብላ? ያ። እንታይ ፀገም? ስለምንታይ ብ2023 ክንጅምር? 2023 ካብ ኢትዮጵያ ክውፀላ ዝሓሰብኩሉ ዓመት እያ ነይራ። ኣብ ኤርፖርት ተታሒዘ፣ ተኣሲረ። ተታሒዘ ተመሊሰ ማለት እዩ። ምስ ተመለስኩ ምስ ተኣሰርኩ ቅድሚ ምእሳሮም ትፈልጥያ መሓዛኺ እያ ጠቂማትኪ ተባሂለ። ተረዲካኒ? ሽዑ ወርሕን ሰለስተ ሰሙን ተኣሲረ። 2023 እዩ። 2023 ወርሕን ሰለስተ ሰሙን ክእሰር ከለኹ፣ እቲ ሽዑ ክኸይድ እንከለኹ ናብቲ ቦታ፣ ናብቲ ሓሲበዮ ዝነበርኩ ቦታ፣ ንብረተይ ሸይጠ፣ ገለመታት ብዙሕ ነገር እዩ። ከም ብሓድሽ እየ ኢለ ኣብ ኢትዮጵያ ጀሚረ። ወርሕን ሰለስተ ሰሙን እያ ሓዳሽ ኮይነ፣ ምክንያቱ ከም ብሓድሽ እየ ሀ ኢለ ጀሚረ። ሓደ ርእሰይ ዳሜጅ ኮይኑ ኩሉ ዝሓሰብክዎ ነገር ክኾነለይ ኣይከኣለን። ኢቭን ዞ ድሕሪ ግዜ እታ ዝጠቆመትኒ ሰብ መን ምዃና ፈሊጠ እየ። መሓዛኺ ድያ? በቃ መሓዛይ እንታይ ዝነበረት ሰብ ንሳ እያ ጠቂማትኒ ማለት እዩ። ሕጂ ንሳ ኣነ ጠቂመክ እኳ ተደይበለትኒ መፅያ ግን ይቕሬታ ሓቲታትኒ። ካብ ባዶ ተበጊሱ ሰብ ከዓ ይቕሬታ ክሓትካ ኣይክእልኒ። ስለ ዝጠፍአኩ ኸ እንዳበለት ጥራያ እንዳበኽየት ይቕሬታ ትሓተኒ ነይራ ኣብቲ ሽዑ ሰዓት። ግን በቃ ኩሉ ነገር ከዓ ምስ ተሓሓዝክዎ ከዓ ናይ ልበይ ናይ ኩሉ ነገር ድዕላ ሰብ ስለ ዝነበረት ምስኣ ተተሓሒዙ ማለት እዩ። በዚ ጉዳይ እዚ ከዓ ሽዑ እቲ ኬስ ስለ ዘይተዓፅወ ናብ 2025 ሰጊሩ። እቲ ናይ ናይ 2023 ዝዓንቀፈኪ ነገር ምስኡ ምትሓሓዝ። ምስኡ ምትሓሓዝ እዩ ነይርዎ። ምስ ፀውዑኒ ሰንቢደ ምስ ከድኩ ናብ ፍርዲ ቤት እዚ ኬስ ስለ ዘይተዓፅወ ኢሎም ፈሪዶም ማለት ን3 ወርሒ። 3 ወርሒ ሙሉእ? 3 ወርሒ እያ። 3 ወርሒ ኣብ ቃሊቲ። ታሲርኪ? እዋ። ከማን ከቢድ እስር ቤት ማለት ምስ ፍሩዳት ምእሳር ዝኸበደ ነገር እዩ። ተረዲካኒ? Which ብጣዕሚ ተማሂረሉ እየ። ደስ ዝብለኒ ነገር እንኳዕ ረኣኹ። ምርኣየይ ብጣዕሚ ፅቡቅ ነገር እዩ ንዓይ። ዋላ ካብቲ ክኸዶ ዝሓሰብኩ ነገር ይተዓንቀፍ፣ ግን ኣምሂርኒ እዩ። ፅቡቅ ገይረ እየ ተማሂረ። ካባይ ክንደይ ዝተሕታ ሰባት ከም ዘለዋ ርእየ፣ ካባይ ክንደይ ዝልዕላ ሰባት ከም ዘለዋ ርእየ፣ ኣብታ ኣነ ዝነበርኩ ቦታ ማለት እዩ። ገና ብዙሕ ቻሌንጅስ ገጥመኒ ከም ዝኸደ፣ እቲ ዝሓፀረ ብጣዕሚ ንእሽተይ ቻሌንጅስ ከም ዝሰገርኩ ጥራይ ርእየ ከዓ ንኣምላኽ እየ ኣመስጊነ እየ ወፅየ ማለት እዩ። ክንደይ ፃንሒት ነይርኪ ቤት ማእሰርቲ? 3 ወርሒ፣ እዚ ናይ ሕጂ ማለት እዩ፣ ናይ 2025። ከመይ ነይሩ? ከቢድ ድዩ? ብጣዕሚ ከቢድ። ብጣዕሚ እዩ ከቢድ። ማለት ምስ ፍሩዳት ክትእሰርን ኣብ ጣብያ ክትፀንሕን ፍልልይ ኣለዎ። ሕጂ ምስ ፍሩዳት ክትእሰር እንከለኻ ኦሬዲ ነብሲ ደጥፍአ ሰብ ኣሎ፣ ካልእ ነገር ኣሎ፣ ብዙሕ ነገራት እዩ ደሎ። ተረዲካኒ? ምስ ከማኻ ዓይነት ሰባት ኣይኮንካን ትእሰር ዘለኻ። ካባኻ፣ ካብ ናትካ ሌቨል ሃይ ድኾነ፣ ካልእ ዝኾነ ገበን ዝሰርሓ ኣለዋ፣ ካብ ናትካ ንላዕሊ ንታሕቲ ብዙሕ ከም ገበን ዘይሕሰብ ንእሽተይ ዝሰርሐ ገበን ከነሱስ ግን ዘእስር። ዘእስር ነገር ከዓ ዝፀንሓለን። ምስዚአን ሰባት እዚአን ኢኻ ተራኺብካ ትእሰር። ብፍሉይ ትዝክርዮ ነገር እንታይ ገጢሙኪ ኣብቲ ቤት ማእሰርቲ? ብፍሉይ ክዝክሮ ዝኽእል ዴይሊ ዝደጋገመኒ ዝነበረ ኣብቲ ውሽጢ ቤት ማእሰርቲ፣ መዓልታዊ እየን ዝፍትናኻ ሰባት። ሰባት መዓልታዊ እየን በቃ እተን ኣብኡ ዘለዋ ደቂ ኣንስትዮ ክትበኣሰን ክትሃርመን፣ ወይ ምስአን ዝኾነ ነገር ኬዝ ክትገብር እሞ ካልኣይ ግዜ ተኸሲስካ ከምአን ክትወድቕ ዝደልያ ሰባት ነይረን። ተረዲካኒ? በንጻሩ ከዓ ከም ናተን ህይወት ክህልወካ ዘይደልያ ሰባት ከዓ ጥዑያት ኣለዋ። ኦኬ። ተረዲካኒ? በቃ እቲ ቅልስ ምስተን ንዓኻ ከውድቓኻ ዝደልያ ኣብቲ ውሽጢ ቤት ማእሰርቲ ዋላስ ምውዳቕ ኣሎ ሕሰቦ። ወዲቕካ ተኣሲርካስ መሊስካ ኣብኡ ካልኣይ ኬዝ ፈጢርካ ተፈሪድካ ዕድሜኻ ሙሉእ እውን ክትነብር ትኽእል ኢኻ። ንኣብነት ሕጂ ቶማስ ምሽ ኣለኻ? ንስኻ ሰላም ጌርካ እንዳኸድካስ ሓደ ሰብ መፂኡ ሃርመካ። ስምዒትካ ክትቆፃፀር ተለይክኢልካ ተመሊስካ ክትሃርሞ ኢኻ። ምስ ሃረምካዮ ኣብ ዘይድለ መጉዳእቲ ወይ ማህሰይቲ ገለ መልታት ብዙሕ ነገር ክትገብር ትኽእል ኢኻ። ብድሕሪኡ ነዚ ምስ ገበርካ ካልኣይ ክሲ ክፈጥረልካ እዩ ኣብ ውሽጢ እቲ እስሪ ቤት። ዋላ ሽዑ፣ ናትካ ግዜኻ ወዲእካ ገለ መልታስ ካልኣይ ግዜ ትእሰር። ኣብ እስሪ ቤት ስለ ዘለኻስ ካብ ዝመፅእ ገበንስ ነፃ ኢኻ ማለት ኣይኮነን። ኣይኮነን። እንደገናስ ካልእ ገበን ክትፍፅም ትኽእል ኢኻ ኣብ ውሽጢ ኮይንካ፣ ኣብ ውሽጢ እቲ እስሪ ቤት ማለት እዩ። ካብተን ኣብ እስሪ ቤት ዘሕለፍክየን መዓልታት ኣዝዩ ዝተማሃርክዮ ዝተሞከርክዮ ናይ ህይወት ተመክሮ እንታይ እዩ? ኣብቲ ናይ መወዳእታ ናይ ጭንቀት ግዜኻ፣ ኣብቲ ንስኻ ናይ መወዳእታ ዝወደቕካሉ ግዜ ኣብ ጎንኻ ጠጠው ክብሉ ዝኽእሉ ስድራኻ ጥራይ እዮም። ካብ ስድራ ቤትካ ወፃኢ እዚ ሓወይ መሓዛይ ገለ ቀፃልነት የብሉን። ሰብ ክመፀካ ይኽእል እዩ፣ ኣጆኻ ክብለካ ይኽእል እዩ። ስድራኻ ግን ክሳዕ እታ መጨረሻ ደረጃ እስኻ ድወደቕካላ፣ ኣብታ ድወደቕካላ ግዜ ክሳብ እታ መጨረሻ ግዜ ኣብ ጎንኻ ኣለዉ። ካብ ስድራኻ ወፃኢ ኣብ ጎንኻ ክኸውን ዝኽእል ሰብ ከምዘየለ ተማሂረ። እንደገና እስኻ ትሓስቦ ካሊእ፣ ኣምላኽ ሓሲብልካ ትፀንሕ ካሊእ። ብትኽክል ኣብታ ዝወደቕካላ ሰዓት ትራይ ኤጌን ዝብል እዩ ዝመፀካ ካብ ኣምላኽ ንባዕሉ። ካልኣይ ግዜ ፈተናታት ንኽትፍትን፣ ንኽትመሃር፣ እቲ ትወድቀሉ ዘለኻ ምኽንያት መምሃሪኻ እዩ። ተረዲካ? ንዓና ግን እንተኾይኑ ዝስምዓና፣ ክላእ ናብ ኣሜሪካ ዘይከድኩ፣ ናብ ካናዳ ዘይከድኩ ኢለ ሓሚመ ኸውን ኣና ኣሎ እቲ ሽዑ። ተረዲካኒ? ኣብኣ ስለ ዝተኣሰርኩ ግን ብዙሕ ነገር እየ ተማሂረ። ክንደይ ኬዛት ብሕጂ ዋላ ንኣብነት ቢዝነስ ውመን ኮይና፣ ኣነ ካልእ ስራሕ ንክሰርሕ ኮይነሲ እንታይ ክሰርሕ ከም ዘለኒ ተማሂረ። እንታይ ከእስር ይኽእል ተማሂረ ወፂ። ተረዲካኒ? ወይ እንታይ ክልውጠኒ ይኽእል ኣብ ህይወተይ ንዓይ ኣፕግሬድ ገብረሉ ዝኽእል ነገራት ተማሂረ ወፂ ብትኽክል ማለት እዩ። እዚ ፅቡቅ ትምህርቲ። ሓደ ሓደ ግዜ እስር ቤት ጥራይ ዘይኮነስ እሱር ንባዕሉ እውን መምህር እዩ። Yeah, of course. ንስኺ ኣብ ቤት ማእሰርቲ ኣቲኺ ዝተምሃርክዮ ትምህርቲ ሰባት ካባኺ ተማሂሮም፣ እንተ ደኣ ተጠቂሞምሉ ሲ ንቤት ማእሰርቲ ካብ ምእታው ከድሕኖም ይኽእል። ያ። ሓራይ ካልእ ተመኪረሉ ትብልዮ ነገር ኣሎ ድዩ ቤት ማእሰርቲ ዋላ ካልእ ሕቶ ቀፅል? ካልእ ፖዚቲቭ ነገር ከ ኣሎ። ኣብ እስር ቤት ድኻ ሃብታም፣ ሃብታም ኩን ድኻ ኩን፣ ኤርትራዊ ኩን ኢትዮጵያዊ ኩን ብራዚላዊ ኩን፣ ዋላ ኣብ ዝመጻኻ ምጻእ፣ ኣብታ ኣነ ዝነበርኩዋ ቦታ ካብ ብዙሕ ዓድታት ካልኦት ዜጋታት እውን ተኣሲርና ስለ ዝነበርና ማለት እዩ። ተኸባቢርካ ኢኻ ትነብር፣ ተኸባቢርካ ተፋቒርካ ኢኻ ትነብር። ዓሌትነት ገለ ዝበሃል የለን። ስለዚ ሕጂ እስኺ ሄሬ ኣብ ንኡስ ዕድሜኺ ኣብ ስነ ጥበብ ንእሽተይ ዘይበሃል ተመክሮ ጌርኪ ኣለኺ፣ ከምኡ እውን ኣብ ቤት ማእሰርቲ ርኢኺ ዝወጻኺ ሰብ ኢኺ። ናትኪ ግላዊ ህይወት እውን ኣለኪ። ነዚ ኩሉ ተመክሮታት ኣጣሚርክሲ ነዘን ኣብዚ ሰዓት እዚ ዘለዋ ናትና ወለዶ ዝበሃላ ደቂ ኣንስትዮ እንታይ ዓይነት ምዕዶ ምመዓድክየን? ኦኬ፣ መዓድት እኮ ኣይኮንኩን። ማዕዳ ዘይኮነ ግላዊ ሓሳብኪ እንታይ እዩ? ግላዊ ሓሳብ ንኣብነት ምንኣስኪ ሓፍቲ ከላትኪ ኮፍ ኣቢልኪ እንታይ ኢልኪ ኢኺ ንዓኣ ትምዕድያ ወይ ክትከዶ ትደልዮ ህይወት እንታይ እዩ? መጀመርያ ነብሰን ክመስላ ኣለወን። ማለት እቲ ንሰን ዝደልይኦ ነገር፣ እቲ ንዕአን ደስ ዝብለን ነገር ክገብራ ማለት እዩ። እዚ ክብለካ ከለኹ ኣዝዩ ካብ ሕብረተሰብ ዝወፀ ዝተጋነነ ነገር ዘይኮነስ ኣብ ሓሳባት ምሽ ኣሎ። እቲ ንኣብነት ሕጂ ኣነ ከምዚ ክኸውን ደልየ፣ ከምዚ ክኸውን ደልየ ገለ ዝበሃል ነገር ኣብ ልብና ድመላለሰና ሓሳባት ኣሎ። ንዕኡስ ነብሰን መሲለን ክኸድኦ ይደልየን ማለት እዩ። ካልኣይ ኣብ ህይወት ከም ጓል ኣንስተይቲ መጠን፣ ብፍላይ ጓል ኣንስተይቲ ኮይንካ ብጣዕሚ ኢኻ ትፍተን። ሕጂ ወዲ ተባዕታይ ብተፈጥሮኡ ከምዚ ናይ ተፀዋርነት ዓቕሚ ካብ ጓል ኣንስተይቲ ይሕይል እዩ። ጓል ናይ ምፅዋር ፈተና ኣቕሊልካ ናይ ምርኣይ እውን። እዋ፣ ከምዚ ሰብኣይ እንድየ ኣነ ገለ ይብል እዩ፣ ተረዲካኒ? እሳተን ከዓ በቃ ኣነ ከዓ ሰበይቲ እንድየ፣ ዕጥቕቲ ሰበይቲ እንድየ፣ ክኽእሎ እየ፣ ክሓልፎ እየ ኢለን ነቲ ዝመፀን ቻሌንጅታት ክሰግርኦ። ብዙሕ ቻሌንጅ እዩ ደጋጥመካ፣ ከም ብዙሕ ዓይነት ቻሌንጅ ማለት እዩ። ነዚ ከዓ ክሰግርኦ ይምዕደን ማለት እዩ። ማለት ይነግረን። ጓል ኣንስተይቲ እንተ ደኣ ተጸጊማ ኣብ ወዲ ተባዕታይ ክትምርኮስ ኣለዋ ኢልኪ ዶ ትሓስቢ? ወይ ምሉእ ምርኮሳ ዘይኮነሲ፣ ክብድ ዝበለ ጸገም ኣብ ዘጋጥመኒ እዋንሲ ናብ ሓወይ፣ መሓዛይ፣ ኣፍቃሪየይ፣ ሰብኣየይ ምርኮሳ ክገብር ኣለኒ ኢላ ክትሓስብ ኣለዋ ኢልኪ ዶ ትሓስቢ? ንፉዕ ሓዊ ወይ ንፉዕ መሓዛ ወይ ንፉዕ ሰብኣይ እንተልይዋ፣ እታ ጓል ዋላ ባዕላ ዋላ እታ መንገዳ እዩ ድመርሓካ። ደርእየካ፣ ተረዲካኒ? መን ኣሎ ድሕሪያስ ፍሉጥ እዩ። እንተደይብልካ ግን ነቲ ድመፀካ ቻሌንጅ እኮ ከይፈተኻ ክትሰግሮ ኢኻ። እንተሊካ ግን ፅቡቕ እዩ። ቅልል ዝበለ መንገዲ ትኸውን። ጓል ኣንስተይቲ ኣብ ህይወትካ ብዙሓት ጨናፍር ዘለዋ ፍጥረት እያ። ቆልዓ ኣሎ፣ ሓዳር ኣሎ፣ ውላድ ኣሎ፣ ስራሕ ኣሎ። እቲ ጽዕነት ሲ ብዙሕ እዩ። ብጣዕሚ። ተረዲእክኒ? ሓንትን ከባድን ከም ናይ ሰብኣይ እንተትኾነላ ምሓሸ። ሓላፍነት ተሰኪምካ ዝኾነ ነገር ፊድ ምግባር እንተዝኸውን ሲ ምሓሸ ነይሩ። ኣብ ናይ ጓል ግን ጨንፈራ ስለ ዝበዝሐ ግድን ብድሕሪት ኮይኑ ዝሕግዝ ሰብ እንተዝህልዋስ ኣገዳሲ እዩ። ንሳ እያ ነይራ ሕቶይ። ሕጂ ኣጋጣሚ ኮይኑ ከማን ገርመካ ኣብ ገዛናስ ወዲ ዝበሃል የብልና። ኣዋልድ ኩላትኩም? ኩላትና ኢና ኣዋልድ። ወላ ሕጂ ከማን ዝውለዳ ዘለዋስ ኣዋልድ። ተረዲካኒ? ኩሉ ግዜ የቐንየ። ንፉዕ ሓው ንሓንቲ ጓል፣ ንሓንቲ ሓፍቱ ሳፖርት ክገብራ እንከሎ፣ ኣጆኺ ኢሉ እሕሕ ድብለለይ ገለ ሓው የድልየኒ ገለ ምሽ በሃል ብጣዕሚ ይደቕናኒ። ኣብ ሓደ ገዛ ወድን ጓልን ገይሩ ኩሉ ንዓይ ናብ ብጣዕሚ የድልየካ እዩ። ተተረኺቡ ፅቡቅ እዩ። ተረኺቡ ከዓ ሕጂ ኣነ ምሽ ብዘይ ሓዊ ወፀ በይነይ ይኸይድ ኣለኹ። ክሳብ ሕጂ ካብ ሕልምታተይ ደዕንቅፈኒ ነገራት ዋላ እንተመፀስ ይሰግሮስ ኣለኹ። ግን ሳፖርት ድገብረካ ሰብ ተረኺብካ ይቐልልካ እዩ መንገድኻ። ሎሚ እንታይ? ሎሚ ሰኒ። ፅባሕ እንታይ? ሰሉስ። ፅባሕ ካብ ሰዓት 6 ወጋሕታ ክሳብ ፍርቂ ለይቲ ምሸት ሓደ ዓቢ ስልጣን ተዋሂብኪ ኣሎ እሞ ኩሉ ነገር ክትገብሪ ፍቓድኪ፣ እንታይ ምበልኪ? ኲናት ጠጠው መበልኩ። ኣበይ? ኣብ ኩሉ ዓለም በቃ ዘሎ ኲናት ጠጠው መበልኩ። ምኽንያቱ ብሰንኪ ኲናት ክንደይ ኣድላይ ዝኾነ መንእሰይ ንዓለም ብዙሕ ነገር ክቕይር ዝኽእል ሰብ ይጠፍእ እዩ ዘሎ መዓልታዊ። ሰላም ምገበርኪ ዓለም? ጠቕላላ ኣሎ ጥፋእኩ ኲናት ዶ ሰላም ምገበርኩ። ስነ ጥበባዊ ድምፃዊ ቴድሮስ ሓጎስ ኡሩሩሲ ብቐዳይ ክምዕደና ከሎ እንታይ ኢልና መስለኪ? ናብ ኣምላኽ ከይደ ክልምን ከለኹ ሓንቲ ነገር እየ ክልምኖ፣ ምስትውዓል ሃበኒ። ገሪምና ነዋ። ሕራይ ምስትውዓል ሰሃበካ፣ ግን ካብ ምስትውዓል ወፃስ ብዙሓት ዘድልዩና ነገራት ኣለዉ ብህይወት። ጥዕና፣ ሰላም፣ ገንዘብ፣ ሓዳር፣ ውላድ፣ ገለ ገለ ኢለስ ከመይ ኢለ ኣብ ምስትውዓል እዞም ኩሎም ዝጠቐስናዮም ነገራት ይርከቡ እዮም። ስለዚ ኣብዚ ስኽ ዝበልክዮ ዝርርብ ከዓኒ ኲናት ጠጠው ኢሉ ሰላም እንተ ደኣ ተረኺቡ፣ ካብ ሰላም፣ ፍረ ሰላምሲ ኩሉ ጽቡቕ ነገር ኣሎ። ጥዕና ኣሎ፣ ሃብቲ ኣሎ፣ ሰላም ኣሎ። ኩሉ እቲ ሰላም ዘምጽኦ ነገራትሲ ይካተት እዩ። ሶ ብኸምኡ ዲኺ ንዓ መሪጽኪ? እዎ፣ ምኽንያቱስ ዋላ እቲ ዕቤት ክመጽእ እንድሕር ኮይኑ ሰላም ኩሉ ምስ ዝህቡ ጥራይ እዩ። ተረዲካኒ? ድሕር ዕግርግር ኮይኑ መዓልታዊ ኲናት፣ መዓልታዊ ሞት፣ መዓልታዊ ድቃስ ዘይብሉ ዜናታት እንድሕር ትሰምዕ ኮይንካ ግን ዋላ ንስኻ ሰላም ጌርካ ክትነብር ኣይትኽእልን። ኣብዚ ሕጂ ዘለኽዮ ደረጃ ንሄርሜላ ብዕውቲ መንእሰይ ዲኻ ትገልፅያ? እዋ እዋ፣ ዕውቲ፣ በቲ ዘለኒ ነገር ብጣዕሚ እየ ዕውቲ ኣነ። ዕውቲ እያ። እዋ፣ ማለት ብዙሕ ነገር ዝፅበየኒ ኣሎ። እዋ፣ ኖ ኖ፣ በዚ ዘለኽዮ ዕድመን ደረጃን ከ? ኣብዚ ዘለኹ ዕድመ ኣነ ዕውቲ እየ። ርግፀኛ ኢኻ? ኣብዚ ዘለኽዮ ዕድመ ኮንክስ ካብዚ ንላዕሊ ክገብር ምኽኣልኩ ወይ ከፍሪ ምኽኣልኩ ዝበልክዮም ነገራት ኩሎም ሲ ኣማሊኦም እየ ክትብል ኣለኺ? እዋ፣ ዕውቲ እየ። ምክንያቱስ ኣብዚ ዘለኹ ቦታን ኣብዚ ዘለኹ ደረጃ ኮይነ ንነብሰይ ክሪኣ እንከለኹ ንድሕሪት ተመሊሰ፣ ካብ ባዶ ተበጊሰ ጓል 18 ዓመት፣ ጓል 19 ዓመት መፅየ ናብ ኢትዮጵያ፣ 6 ዓመት ኣብ ዝተቐሚጠ፣ ኣብ 6 ዓመት ኮይነ ኣብ ኣፍሪቃ እቲ ኣነ ዝደልዮ ዘለኹ ነገር ይሰርሖ ኣለኹ። ብሞያይ እንተመፂኻ ሞያ ይሰርሕ ኣለኹ፣ ናይ ግለይ ቢዝነስ ዝሰርሖ ስራሕ ከዓ ይሰርሖ ኣለኹ። ተረዲካኒ? ካብዚ እንድሕር ወፂአ ከዓ ኣብ ካልእ ዓዲ ተቐይረ ከዓ በቲ ናይቲ ዓዲ ሲስተም ከዓ ክቕፅል እየ ማለት እዩ። ሞራልኩም ሙሉእ እዩ ዘሎ። ሞራለይስ ሙሉእ እዩ ዘሎ። ተረዲካኒ ቶሚ? ኣብዛ ደረጃ ኮይነ ኣነ ንምንኣስ ሓፍተይ፣ ነደይ፣ ንስድራይ ደድልዮም ነገር ዋላ ከይተረፈ ብዓቕመይ ይገብር እየ። ንነብሰይ ጥራይ ዘይኮንኩ ማለት እዩ። ሕጂ ኣነ ጓል 25 ዓመት እየ። ሰብ 25 ገለ ኣይኮንኩን ክብለኒ ይኽእል እዩ። ግን ኣብዚ ዕድመ እዚ ካብ ባዶ ተበጊስካ ወላ ሓደ ሓጋዚ ዘይብልካ፣ ወላ ሓደ ድሬካ ዘይብልካ ኣብቲ ንስኻ ትደልዮ ደረጃ ክትበፅሕ እንከለኻ ብጣዕሚ ዓቢ ነገር እዩ። ብሕጂ ከዓ ገና ብዙሕ ነገር ክኸውን እዩ ማለት እዩ። ስለዚ ሕልምታት ኣብ ምግሃድ ፅቡቕ መንገዲ ስለ ሕዘ ዘለኹስ ዓወት እየ ኢልኪ ክትኣምኒ? እወ፣ ሕልምታት ኣብ ምግሃድ ገና ይፅዕር ስለ ዘለኹ። ኦ ሄሬ፣ ባይ ዘ ወይ ክትሕተት ስለ ዘለኪ እምበር ከም ሰብ ዕውቲ ኢኺ። ካብተን ኣብ ኤርትራ ዘለዋ ኤርትራውያን ኢለን ንገልፃ ስነ ጥበባውያን ከዓኒ ብመልክዕ ፅሕፈት፣ ብዳይሬክቲንግ፣ ከምኡ ብተዋስኦ፣ ከምኡ ብደርፊ ተውለ ትበሃል ኣዋልድ ምሽ ኣለዋና፣ ብዙሕ ሞያታት ዘጠቓልላ። ካብአን ከም ምዃንኪ መጠን ከዓኒ በዚ ኣጋጣሚ ዕውቲ ኢኺ ኢለ ኣነ ክምስክረልኪ ይኽእል። ቴንክ ዩ ቶሚ ሓወይ። ሓደ ወድስ ብቑዕ እዩ ንሓዳር ክትብልዮ እንተ ደኣ ኮንኪ እንታይ እንታይ መስፈርታት ክህልዎ ኣለዎ? እዛ ሕቶኻ ከባድ እንድያ። ነናትካ ኣተሓሳስባ ኣለካ። ሕጂ ናተይ ሓሳብ እያ ክገልጽ። ናትካ ሓሳብ ጥራይ ደይኮነ፣ ኣብ ፖድካስት ከም ዘለና መጠን ከዓኒ ናትካ ሓሳብ ካልኦት ሰባት ክጥቀሙሉ ስለ ዝኾኑ፣ ሄርሜላስ ንኻልኦት ሰባት እንታይ ኢላ መማዓደት? ኦኬ፣ ሓደ ብቑዕ ወዲ ተባዕታይ፣ ሓደ ወዲ ተባዕታይ ንሓዳር ብቑዕ እዩ ክብሎ እንድሕር ኮይነ ኣነ፣ ሓደ ኣብ ህይወት ዝተመኮረ ክኸውን ኣለዎ። ኣብ ህይወት ብዙሕ ነገር ዝተመኮረ፣ ብዙሕ ዝረኣየ ክኸውን ኣለዎ። ይባእ። ብዙሕ ዝረኣየ ማለት ብዕድመ ገለመታት ኣይኮነን፣ ግን ተረዲኤኪ ኣለኹ። ብዙሕ ነገር ሕጂ ካብ ተዓባብያስ በቃ ብጣዕሚ ንኩሉ ነገር ዝረኣየ ተኮይኑ ተመራፂ ማለት ፍሬሽ ደይኮነ ሰብ ማለት እዩ። ተረዲእካ ኣሎ ምሽ? እንድሕር ተሞኪርካ ካብ ተሞክሮታት ብዙሕ ነገር ክትገብር ትኽእል ኢኻ። ፍሬሽ ኣሸጋሪ። እወ፣ ፍሬሽ ኣሸጋሪ። እወ፣ ፍሬሽ ብጣዕሚ ኣሸጋሪ። ዋላ ኣብ ጓል ዋላ እኳ እዩ። ኣብ ወዲ ጥራይ ዘይኮነስ ፍሬሽ ተኮይንካስ ኣሸጋሪ ኢኻ ትኸውን። ኩሉ ነገር ሓድሽ እያ ንዓኻ። እንድሕር ተሞክሮ፣ እንድሕር ምኩር ኮይኑ ወይ ኣብ ህይወት ብዙሕ ነገራት እንድሕር ርእዩ ሓድሽ ኣይኮነን እዩ ንኩሉ ነገር ማለት እዩ። ንምንባር ዋላ ንሓዳር ክጋፈጥስ ድልው ኣሎ ማለት እዩ። ካልኣይ ንሓዳር ብቑዕ ክኸውን ኣለዎ ድብሎ ዓይነት ወዲ ተባዕታይ ክሰርሕ፣ ስራሕ ዝኽእል ክኸውን ኣለዎ። ኣብ ዘለዎ ዓድስ ክሰርሕ ዝኽእል ሰብ። ሕጂ ምሽ ኣብ ኢትዮጵያ ኣሎ። ኣብ ኢትዮጵያ እንድሕር ሃልዩ እቲ ምሳይ ዘሎ ሰብሲ ኣብ ኢትዮጵያ እንታይ ዓይነት ስራሕ ክሰርሕ ይኽእል? ደቂሱ ክውዕል ኣይቀበላን እዩ፣ ተረዲካኒ? ስራሕ ዝፈቱ ክኸውን ኣለዎ። በቃ ከም ወድስ በቃ ፈነግነግ ድብል ብዝከኣሎ ነገር በቃ ምሽ ኣለካ ገንዘብ ከምፅእ ድኽእል። ብዙሕ ገንዘብ ገለ ኣይኮንኩን። ሕጂ ኣብቲ ገንዘብ ኣይኮነን ጋይድ ድገብረካ ዘለኹ። በቃ ፋይናንሻል ምስ በልክሲ። ፋይናንሻል ሲ ስርሑ ፅቡቅ ክኸውን ክነፍዕ ኣለዎ። ኣዋልድ ነዳ ቆልዓ ለመላች ፈቲሓ እንዲያ ክብል ፀኒሐ። ሕጂ ግን በቃ ኣትሊስት ዝሰርሕ ክኸውን ኣለዎ። በቃ ዝሰርሕ ዓሙስ ኣብ ስራሕ ዘውዕሎ ክኸውን ኣለዎ። ርእሱ ዋላ ምሽ ኣለካ ድቕበል፣ ርእይቶ ድቕበል ከምዚ ስራሕ ድሕር ዋላ ስራሕ ደይክእል ኮይኑስ ንዓ ከምዚ ዓይነት ስራሕ ኣሎ፣ ከምዚ ንግበር፣ ከምዚ ገለ ኢልካዮስ ኩሉ ነገር ክቕበለካ ንዓኻ ድልው እንድሕር ድኽእል ኮይኑ ማለት እዩ። ሰማዕ ክኸውን ኣለዎ። ሰማዕ ማለት? ክሰምዓካ ድኽእል። ነታ መጻምድቲ ወይ ነታ ንሓዳር ሓሳብ ተቐባሊ። ሓሳባት ክሰምዓ ኣለዎ ይብል ኣነ። ድሰምዓካ እንድሕር ኮይኑስ ጓል ብጣዕሚ እያ ድሰምዓ ትደሊ። ናታ ሓሳባት በቃ ብዙሕ ክዛረብ ገለገለ እያ ትደሊ። ብዙሕ ኢና ንዛረብ፣ ፋይኖ፣ በቃ ጽን ኢሉ ክሰምዓ ድኽእል። ትርዲክ ሓሳባቱስ ምስ ናቱ እንዳወሃሃደስ ባዕሉ ዝመርሐካ፣ ኣብ ገዛኻ ርእሲ ዝኾነካ። በቃ ርእሲ ዝኾነካ። እዋ። ከምሻለካ ሓሳብካን ሓሳቡን እንዳወሃሃደ ከምዚ ክትኮን ለክ ገለ ኢሉ ፑሽ ድገብረካ፣ ሕልምታትካ ጋህዲ ንክኾኑ ድሕግዘካ፣ ሳፖርት ድገብረካ ሰብ ክኾን ኣለዎ ይብል። መሊሱ ሒዝካ ድቅስ ዘይኮነስ፣ ንዑ ክፈሊ፣ ገዛኺ ካብ ገዛኺ ትውፅኢ፣ ንዑ ናብዚ ኩኒ፣ ኣይትኸድን ኢኺ ናብ መሓዛኺ፣ ኣይትኸድን ኢኺ ናብ ከምዚ እንዳበለ ንዓኻ ደውድቐካ ዘይኮነስ፣ ኖ ሄሬ፣ ከምዚ እኮ፣ ከምዚ ተገበርና ከምዚ ክንኮን ኢና ገለ እንዳበለስ ምሻለካ ዋላ ፖዚቲቭ ዘረዳእካ ንዓኻ ትኾን። ተረዲእክ ኣለኹ። ሕጂ ጓል ናብ ሓዳር ክትኣቱ ከለዋ፣ ሙሉእ ኣካይዳ ክከየድ ኣለዋ ኢልካ ትኣምን ዲኺ? ሓዳር ባዕሉ እዩ ዝቕይረካ ኢለ እየ ዝሓስብ። እወ፣ ሓዳር ባዕሉ ይቕይረካ እንድዩ፣ ግን ግዴታዊ ምቕያር ዘይኮነስ ተቐቢልካ ትቕየሮ ነገር ኣሎ። ንኣብነት ኦኬ በቃ ሕጂ ሓዳር ተታሒዙ እንድዩ፣ ቤስት ፍሬንድስ ዝበሃሉ ነገራት ክቕነሱ ኣለዎ። ምሕዝነት ዝበሃል ነገራት ክጎድል ኣለዎ። ፎከሰይ ናብ ከም ዝኸውን ኣለዎ ገለገለ ኢልናስ ንቕይሮም ነገራት ኣለዎ። ኣብ ከምኡ እምነት እንታይ እዩ? እወ፣ ኣብ ከምኡ እምነተይ ኣነ እቲ ንሓዳር ድመርፆ ሰብ፣ ብቑዕ ኢለ ድመርፆ ሰብ መሓዛይ ክኸውን፣ ኣቦይ ክኸውን፣ ስድራይ ክኸውን፣ በቃ ምሻ ኣለካ ኣዛዚየይ ክኸውን። ኣነ ከዓ ተኣዛዚቱ ክኸውን ከም ጓል ኣንስተይቲ መጠን እንዲ ሓዳር ዝገብር ዘለኹ። መብዛሕትአን ደቂ ኣንስትዮ ካብ ሓዳረን መንገደን ዝቕይራሉ ምክንያት ወይ መሓዝ ደብዝሓ ወይ ገለ ዝኾና ጥዑይ ሰብኣይ ምስስና እዩ። ኦኬ፣ እቲ ሰብኣይ ሲ መሓዛ ምዃኑ ዝኣቢ። መሓዛ ምዃኑ ዝኣቢ፣ ከምቲ ደበልኩ ከዓ እንተ ወይ ደይሰምዓ እንድሕር ኮይኑ፣ እንታይ ኣሎ ዝጎደለ፣ እንታይ ትኾንዮ ነገር ኣሎ ምሻ ለካ ስምዒታታ ፅቡቕ ገይሩ ዝፍትሻ እንድሕር ኮይኑ ጓል ኣንስተይቲ ካብ ሰብኣያ ወፃእ ካልእ መሓዛ ክትገብር ኣይትኽእልን እያ ኢለ እየ ዝሓስብ። ካልእ ዓይነት ኣካይዳ ክትከይድ ወላ ኣይትኽእልን እያ። እቲ ወዲ ዝብለካ ዘለኹ እቲ ብቑዕ ኮይኑ ደሎ ሰብ ድመፅእ ደሎ ሲ እቲ ናትካ መስፈርትታት ምስ መልኣልካስ ናብ ዝኾነ ናብ ሓደ ነገር ክትከይድ ኣይትኽእልን እያ ጓል ኣንስተይቲ እየ ድብል። እዚ ትብልዮ ዘለኺ ወዲ እንተ ደኣ ተሃኒፁ ሲ ሓዳር ንክትገብሪ ምንም ዝሽግረኪ ነገር የለን። እሱ ፈጣሪ እሱ ቀሪድኹ። መርዓ ክትገብርሉ ትደልዮ ዕድመ? መርዓ ንክትገብሪ ትደልዮ ዕድመ ብኣቨሬጅ ክንደይ? ኣብ ከምዚ ዓይነት ዕድመ እንተተመርዓኹስ ፅቡቕ እዩ ንዓይ ንሄርሜላ ትብልዮ? ዋላ ንኻልኦት ኣዋልድካ? 27፣ 28 ማለት ሕጂ ኣብ ሕብረተሰብና ዓባይ እያ ገለ ዕድሚኣ ከይዱ እዩ ገለ እዩ ዝበሃል። I think ሙሽ? እወ፣ ምስቲ ዝነበረ ናይ ቀደም ነገራት። ባይ ዘ ወይ እንታይ ጥቕሚ ከም ዘለዎ ትፈልጢ? ሓንቲ ጓል ብንእሽታ፣ ንኣብነት ጓል 20 ዓመት ከለኺ ወሊድኪ እንተትኾኒ፣ ወዲ 5 ዓመት ቆልዓ ኣለኪ። እወ፣ እሱ ጓል ኣሎ። 40 ዓመት ከምኡ ኣለዎ ከለኺ ወዲ 15 ዓመት ኮይኑ ኣሎ እቲ ቆልዓ። ረዲእክኒ? ጓል 35 ዓመት ምስ ኮንኪ እንተ ደኣ ቆልዓ ወሊድኪ፣ ወዲ 15 ዓመት ክኸውን ከሎ ክትጉስቁሊ ጀሚርኪ ኣለኺ። ተረዲእክኒ? ሩዲ። ወዲ 25 ዓመት ክኸውን ከሎ እሱ ሽዑ 60 ከይድኪ ኣለኺ ማለት እዩ። ጌና ወዲ ክህፃን ቆልዓ ከሎ ንስኺ ምርኩስ ትሕዝሉ ዘመንስ እንዳመፀ ይኸይድ ኣሎ። ቀልጢፍካ ምውላድን ቀልጢፍካ ምምርዓውን፣ ስፔሻል ቀልጢፍካ እንተ ደኣ በሲልካ ፍልልዩስ እዚ ይመስለና። እወ። ኖ፣ ኖ፣ ፅቡቕ ኣለኻ ቶሚ። ማለት እታ ጓል በሲላ ሓዳር ተትገብር ፅቡቕ እዩ ዝብል ሓሳብ ኣለና ኣነ ከም ሄርሜላ። ምንም ነገር ከይፈለጠት ከዓ ብንእሽቶ ኣኸላ እንድሕር ኣቢላ ከዓ ኣሸጋሪት ክትከውን ትኽእል እያ። ኦኬ፣ ያ። ተረዲእካኒ? ተዘይበሲላ ከዓ ኣሸጋሪት ክትከውን ትኽእል እያ። ዋላ እውን ናይ ምፅዋር ዓቕማ ትሑት እዩ። ናይ ምፅዋር ዓቕማ ትሑት እዩ። ብሰባት ክትምራሕ ትኽእል እያ። ደገ ደገ ክትብል እያ። ዋላ ሰብኣያ እንድሕር ዓውዓው ኢሉ ተዛሪብዋ ንባዕሉ ተፃዋርነት ክህልዋ ኣይክእልን እዩ። እዚ ንብሎ ዘለና ግን ነዘን ንሕጂ ወለዶ ኣሕዋትና እዩ። ንዓና እዩ እምበር ኣዴታትና ዝተመርዓዋ ኣሎ። ኣዴታትና ደኣ፣ ኣዴታትና እኮ መወዳድርቲ የብለን፣ ምሳና ኣይተወዳድርን። ማለት ሰማይን ምድርን ኢና ዘለና ንሕና ንሰነን ኢለ እየ ዝሓስብ ኣነ። ኣደይሲ ማማስ ጓል 16 ዓመት እያ ወሊዳ። እታ በኹር ዝወለደት ሓፍተይ ማለት እዩ። ኣነ ጓል 25 ዓመት ኣለኹ ምሽ? ኣይወለድኩን ክሳብ ሕጂ። ንሳ 10 ዓመት ሓሊፍካ ኣሎ። ኣረ ሄሬ፣ ኣብ ናይ ስነ ጥበብ ስራሓትኪ ብዙሕ ብድሆታት ከጋጥመኪ ግድን እዩ። ምክንያቱ ተዋሳኢት ጥራይ ኣይኮንክን፣ ደራሲት ኢኺ። እታ ዝኸበደት ቻሌንጅ ዝመፅእ ናይ ሓደ ስነ ጥበባዊ ከዓ ናብ ዳይሬክተር እያ። ምክንያቱ ኩሉ እቲ ፊልም ሙሉእ ዝስከሞስ ዳይሬክተር ስለ ዝኾነ። ንስኻ ዳይሬክተር እያ። ጓል ኣንስተይቲ ከም ምዃንኪ መጠን ግን እንታይ እንታይ ፅልዋታት ይመፀኪ? ኣሎ ድዩ ፅልዋታት መጀመርያ? ብዙሕ የጋጥመኪ? የጋጥመካ እዩ። ከምቲ ዝበልኩኻ ሕጂ ናይ ምፅዋር ክእለትካ ወይ ናይ ጭንቀት ምፅዋር ናይ ዓንቶ ይድበልናያ መልሲ ምሻላ እሲ እያ ወሳንነት። ሕጂ ናይቲ ስራሕ ናይቲ ሞያ ሲስተም ምዃኑ እንድሕር ተረዲእካዮ ምስ ብዙሓት ሰባት ኢኻ ትራኸብ። ዳይሬክተር ኮይንካ ስኻ ትፈልጦ ኢኻ ቶሚ። ምስ ብዙሓት ዓይነት ባህርዮም ስነ ጥበባውያን ኢኻ ትራኸብ። ተረዲእካኒ? ምስ ብዙሓት ዓይነት ባህርዮም ካሜራማናት፣ ኤዲተራት፣ ፕሮዳክሽን ማናጀራት፣ ብዙሓት ሰባት ኢኻ ትጥርንፍ ደላ። ርእሲ ናይታ ፊልምስ ዳይሬክተር ኢኻ ትኸውን ደለኻ ማለት እዩ። ከም ጓል ኮይንካ ሳምታይምስ ከም ክስታይ ክመፀካ ክእል እዩ። መን ኮይና ኢኻ ምስ ትእዘኒ? ኣጋጢሙ ክፈልጥ። ኣጋጢሙ ብሄርሜላ ንዛረብ። ባዕና ሓላል ክኾነና። እንዳሰተና እሞ ሄርሜላ ሓፍተይ። ዝያዳ ክትዕለለላ ዘለዋ ነገር። ያ፣ ሕጂ ኩሉ ሰብ ገለ ኣይኮነን። ኩሉ ሰብ ገለ ኩሉ ሰብ ክኸውን ኣይክእልን። ኣለዉ ሰባት ከምኡ ደጋጥሙኻ። ሓደ ክልተ ኢኻ እኮ ከምኡ ደጋጥመካ፣ ኩሉ ሰብ ኣይኮነን። ሕጂ መብዛሕትኡ ግዜ ሳፖርት እዩ ትገብረካ። መብዛሕትኡ ስነ ጥበባዊ ከም ጓል ኮይንካ ጸሓፊትን ዳይሬክተርን ኮይንካ ክትመጽእ እንከለኻ፣ ወይ ሄረ ሓፍተይ፣ ንስኺ ደኣ ወሸለ ሰሪሒ ገለ ኢሉ ሳፖርት ዝገብረካ ሰብ ይበዝሕ ካብቲ ደውድቐካ። ሓንሳእ ሓንሳእ ግን በቃ ምሻለካ ወላ ሓሪቕካ ክትምልስ ትኽእል ኢኻ ኣብ ስእሊ። ግደፍና እስከ ቶም ንዓይ ከም ዝተበለኒ በቃ ሕጂ ስኢልካ ዝበልኩኻ ግበር ኢለካ ከም ጓል ክትንዕቐኒ የብልካ። ልክዕ ከምቲ ሓደ ወዲ ከምኡ ክብለካ ከሎ ትርእዮ። እወ፣ ሕጂ ንኣብነት ቶም ኣለኻ ምሽ ኣነ ካልእ ወላ ፋላ ኮይነ ኣለኹ ኣነ ንበሎ። ከምኡ ኢለካ ነቲ ፋላ ትምልሰሉ መልሲ ሓደ ክኸውን ዘለዎ። ተረዲካኒ? እስኪ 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 ካትግበርዋ እታ ካሜራ ክኸይድ ኣነ ይስኣልኒ ዝበለኒ ሰብ ኣሎ። መን ኮይና እዚኣ ከምዚ ኢላ ንዓይ ክትምልሰለይ ኢሉ ብመንበሪ ሰሓተን ኣርቲስት ኣሎ። He knows መን ምዃኑ ፈልጦ እዩ። በዓልኪ ነብሱስ በዓል ፈልጦ እዩ ሰብ። ብወንበር ስሒትኪ? ብመንበር ስሒትኒ። ኣይነበሩን እዮም እቶም ካሜራማናት ገለ። ኩሉ ሰብ ሰንቢዱ፣ ዋላ ኣነ ሰንቢደ። ምክንያቱ ከመይ እንድሕር ኢልካኒ፣ ኣነ ብስምዒት ምስ ኣተኹ፣ ኖ፣ ከምኡ ይኮነን፣ ስራሕ እንታይ ኸደ ይከውን ትሰርሕ ዘለኻ፣ ግደፈና ዶ፣ ገለ ገለ ምስ በልክዎ፣ ከምኡ ምስ በልክዎ፣ ባ፣ ኣነስ ማራ እምበር ሕጂ ሰልቺን ደኺመ ጠጠው ኢለ እኮ እየ 24 ሰዓት ድውዕል ዘለኹ ምስ በልኩ እያ እታ መልሲ። ካት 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 እስከ ግበሮ፣ እቲ ካሜራ ኣበይ ዘላ እያ እዚኣ ንዓይ ከምዚ ትብለኒ ኢሉስ፣ ንዓይ በላ ኣበይ ዘላ ኣይትበለኒ ምስ በልክዎስ መንበር ገይሩ ስሒትኒ። ከምኡ ዓይነት ቻሌንጅ ዘጋጥመኒ ኣሎ። በንጻሩ ኸኣ መዓት ሳፖርት ዝገብሩኒ ሰባት ይበዝሑ። ከይቀጸልና ከለና ካብዛ ሕቶሲ፣ ጉልበት ጉልበት እዩ ደሎ ምስ ሄርሜላ። ያ። ናይ ወዲ ጉልበት እዩ። ትዕግስቲ ዝበሃል ነገር ኣሎ ኣብ ስራሕ። ኣይተኻሰምክን ሽዑ? ኣይተባእስኩን። ስቕ ኢልኪ? ኣቢለያ። ምክንያቱ እታ ስራሕ ክትውደአለይ ይደሊ ስለ ዝነበርኩ፣ እንድሕር ተባኢስና ካት ክትከውን እያ እታ ስራሕ፣ ክትቋረጽ እያ። ጓል ንወዲ ዝዓበየ መቕጻዕቲ ትቐጽዖ። I have to control her. ሕማቕ ነገር ክገብር ከሎ እዚኣ እያ። ሽዑ እንድሕር ዝኾነ ነገር ተዛሪብክዮ፣ እቲ ዝገበሮ ነገር ክፈኽሶ እዩ። እያ፣ ምክንያቱ እንታይ መሲልካ፣ ኣብ ዓለም እቲ ዝኸበደ ነገር ኣብ ስራሕካ፣ ኣብ ህይወትካ ዕንቅፋት ደምፅእልካ ሰብ ንኩሉ ግዜ ትርስዖን ኢኻ። ሒዝካኒ ትመሃረሉ ኢኻ። እስኻ ትኸይድ ኣለኻ ምሽ ዕንቅፋት ድሕር ትፈጥረለይ ኮይንካ ቶሚ ኣብ ዝኸድክዎ ሰዓት በታ ዕንቅፋት ናትካ ኣነ ብዙሕ ክብል ይኽእል እየ፣ ክንከራተት ይኽእል እየ። ክትሓልፍ እያ እታ ግዜ ግን። እታ ግዜ ምስ ሓለፈት ንኩሉ ግዜ ይርስዓካ ንዓኻ። ብፍላይ ክርእየካ እንከለኹስ፣ ውይ፣ እዚስ ከምዚ እኳ እዩ ገይርኒ። ሕጂ እዚ ክብለካ ከለኹ ሕነ ምፍዳይ ወይ ኣብ ውሽጥኻ ቂም ምሓዝ ኣይኮነን። ግን ትረኣየካ እያ ከም ፐርሰን፣ ከም ዝኾነ ሰብሲ ትረኣየካ እያ። ኣብ ዓወት ክትበጽሕ ከለኻሲ፣ ንዝዓቀፈካ፣ ንዝሓገዘካ፣ ኣብ ግዜ ሓዘንካ ኣብ ጎንኻ ዝነበረ፣ ክትሕጎስ ከለኻ መነ መን ከም ዝነበሩስ ከተለልዮም ዘለካ ሰባት። ያ፣ ቁልጭ ትብለካ እያ። ኣነ ባይ ዘ ወይ ቁልጭ ትብለኒ እያ ክሪኦም ከለኹ ዋላ ንዑ ገለ። እና ሰፖርት ግበርወን። ማለት ኣዋልድሲ ውሑዳት እንዲና ኣብ ደረሲ፣ ኣብ ዳይሬክተር ገለ ብጣዕሚ ኢና ውሑዳት። ኣነ እንተዝኽእል ክንደይ ኣዋልድ ከፍሪ ምኽኣልኩ ነይረ። ፕሮዲሰር እንተዝኸውን ነይረ ማለት እዩ። በርካ ብዙሕ ነገራት ቻሌንጅ ዝመፀካ። እወ፣ ክስታይ ኢኻ እኮ። ኣብ ሓቂ ተመፂና፣ እተን ኣዋልድ ሕጂ ንኣብነት ኣብ ኣዲስ ኣበባ፣ ጸሓፍትን ኣለይትን ኣዋልድ ኢልና ክንጠቅስ ተኾይንና፣ ሳሮን ነማርያም ኣላትና፣ ለዋም ቴድሮስ ኣላትና፣ ሄርሜላ ሃይለ ኣለኺ፣ ኣድያም ስብሃቱ ከዓ ዋላ ኣይትጽሓፍ ዳ እምበር ዳይሬክት ትገብር እያ፣ ከምኡ ኩሉ። እቲ ዝገርመኪ ነገር ሲ፣ ጸቒጥክን ኣብ ናይ ሲነማ ስራሓት ትሳተፋ ዘለኽንስ ኣርባዕተ ኢኹም ተናኸል እያ። እያ። ኣዱ ብሲነማ ርኢናያ ኢና። ለዋም ቴድሮስ ከምኡ ሕጂ ብሲነማ ትመጸና ኣላ። ሳሮን ነማርያም ኦልሬዲ፣ ቅድሚ እዚ ፖድካስት ትኸውን ትኽእል እዩ፣ ክትዝርጋሕ ትኽእል እያ። ድሕሪኡ እውን ክኸውን ይኽእል እዩ። ያ። እስኹም ከምኡ መደብ ኣለኪ። ያ። ስለዚስ ሞር እተን ሎንግ ተርም ትሓስባ ከዓ ንስኽን እዩ። እወ፣ እቲ ሞያስ ክንገድፎ ገለ መደብ ዘይብልና። እወ፣ እወ፣ ክንደይ ዝተኣልያ ኣለዋ። ክትግበራ ጥራይ ዘይኮነ፣ ሕጂ ንስኽን ሳፖርት ክትገብራ ከማን ስታንድ ዝኾንክን ሰባት ኢኽን። ያ፣ ኦፍ ኮርስ። ልክዕ ኣለኻ፣ ኣይተጋግኻን። ብዙሕ ነገር ክንሕግዝ ምኽኣልና ነይሩ። ጽቡቕ እየ። ኣሕጽር ኣቢልኪ፣ ህይወት ንዓኺ እንታይ እያ? ህይወት ንዓይ ፈተና እያ። ህይወት ንዓይ ፈተና እያ። ምኽንያቱ ክትሕጎስ ከለኻ ትፍተን ኢኻ፣ ትሓዝን ከለኻ ከዓ ትፍተን ኢኻ። ብኽልቲኡ መልክዕ ኢኻ ትፍተን። ናይ ሓጎስካ ልክዕ ፈተና መጸካ፣ ናይ ሓዘንካን ናይ ጓሂኻን ልክዕ ፈተና መጸካ። ተረዲካኒ? ክትሕጎስ እንከለኻ ጸላእ ሰናይ ደስ ኣይብሎን እዩ። ከመይ ገይረ የውድቐካ እዩ ዝሓስበካ። ኩሉ ግዜ ኣብ ፈተና ኢኻ ትነብር። ልክዕ ከም ኣቦና እዮብ ማለት እዩ። ሓጎሱ ንዕኡ ልክዕ ከባኽኖ ኢሉ እዩ ብዙሕ ፈተናታት ፈቲንዎ። ሶ ልክዕ ማዕረ እቲ ትሕጎሶ፣ ማዕረ እቲ ትጉህዮን ኢኻ ትፍተን። ስለዚ ንዓይ ህይወት ፈተና እያ። ብኹሉ መልክዓስ ፈተና እያ በቃ። ፈተና ብፈተና ግን ክትሕለፍ ዘለዋ ፈተና እያ። ፈጺምካ ክትተርፈላ ዘይብልካ። ኔቨር። ጽቡቕ ሄሪ። ማእከላይ ዕድመ ኣላ ክንብላ ንኽእል መንእሰይ ኢኺ። 25። ያ። ንእሽተይ ክበለኒ፣ ኣነ ንእሽተይ እየ። ማእከላይ ዕድመ እዩ። 25፣ እንታይ ዘመን። ዝና፣ ኣነ ዋላ ሕጂ ንእሽተይ ዘሎ ኮይኑ ይስምዓኒ። ርብዒ ዘመን። 25 ቀሊል ዕድመ ኣይኮነን። ያ፣ እወ። ካብ 18 ዓመት ኣዳልት ኢልካ እንድሕር፣ እኹል ሰብ ኢልካ እንድሕር፣ 7 ዓመት ኬድካ፣ ናይ 7 ዓመት ተመክሮ፣ ናይ 2 ወርሒ ናይ ቤት ማእሰርቲ ተመክሮ ኣብ ህይወት ክንደይ ነገራት ቀይሩ። እወ። ስለዚ ንህይወት በቲ ትኽክለኛ መንገዲ እንድሕር ጠሚትካ፣ ኣብ 7 ዓመት ብዙሕ ተመክሮ ኢኻ ተጥሪ። ያ። ንምንኣስኪ፣ ንኣብ ናትካ ዕድመ ዘለዋ፣ ንቁሩብ እውን ሕልፍ ኢለን ዘለዋ ኣዋልድ። ያ። እንታይ ሜላ ናይ ኣነባብራ ክትልመድ እየን ትኽእል ካብ ሄርሜላ ክትመሃር? ሓቶ እስከ ድገመለይ ቶሚ። ምንኣስኪ ኣብ ናትካ ዕድመ ንዘለዋ ኣዋልድ ከምኡውን ቁሩብ ሕልፍ ኢልና ዘለዋ እንታይ ሜላ ኣነባብራ ካብ ተመክሮኺ ክትምህር እየን ትኽእል? ናይ ምንባር ሜላ ማለት ድዩ? እወ፣ ሰብሲ ብኸምዚ ሜላ ናይ ኣነባብራ እንተ ደኣ ይነብር ኣለኹ እዩ ዕዉት ክኸውን ዝኽእል። ሓደ ሓደ ግዜስ ኣብ ገለ ዕድመኽስ ትተሃላለኽያ ባህሪ ኣላ። ከምኣ ብምግባር ግን ትኸስሪ እምበር ኣይትኸስብን። ኣብ መወዳእታ ግድፍ ምስ ኣበልክያ ተረኣኽያስ ኩሉ መንገድታት ናይ ዓወትክስ ክፍት ይብል። Of course። እንታይ ነዛ ነገር እዚኣ ሒዘያ ጸኒሐ ትብሊ። ነዚ ሕጂ ቀላል ኣብነት ክበኪ፣ ህልኽ ምስ ሰብ ወላ ሓንቲ ዘየዕውተካ፣ ትርጉም ዘይብሉ፣ ወላ ሓንቲ ዘይገበርካ። ህልኽ ምስ ምንታይ ክኸውን ኣለዎ? ምስ ስራሕ፣ ምስ ሓሳብ፣ ምስ ውልቂ ክኸውን ከሎ ማለት እዩ። እዛ ነገር እዚኣ ሕጂ ንብዙሕ ሰብ እያ ተኽስሮ። ኣነ ንሓደ መሳርሕተይ ከውድቕ ክብል ምስኡ ብዙሕ ነገራት የጥፍእ። ዋላ እውን ከውድቖ ክዕወተሉ እኮ ይኽእል እየ። እቲ ኣብኡ ዘጥፍኦ ዘለኹ ግዜ ግን ንዓይ ካልእ ነገር ክገብረለይ ይኽእል ነይሩ። ኣጋጣሚ ህልኽ ፍኖ ኣብ ዘበልኩላ ሰዓታት ግን ብዙሕ መንገድታት ክኸፈቱ ርእየ። ስለዚ ንዓኻ እንታይ እዩ? ትሓቶ እንዲያ ከቢዳትኒ ግን ደሓን ክጸምቃ ክፍትን እየ። ዕዉት ናይ ሜላ ኣነባብራ ይነብር ኣሎ ክብሎ እንድሕር ኮይነ ንሓደ ሰብ ሰማዒ እንድሕር ድኾን ኮይኑ ሰማዒ በቃ ክብለካ ከለኹስ እንድሕር ብዙሕ ትዛረብ ኮይንካስ ብዙሕ ነገር ኢኻ ትኸስር ኣብ ህይወትካ። ካብ ዝተምሃርኩ ኣነ ብፍላይ ተረዲካኒ። በቃ ውዑይ እንድሕር ኮይንካ ከምዚ ሕውስ ገለ ሆ ሆ ገለ እንድሕር ትብል ኮይንካ ገለ ብዙሕ ትዛረብ ምሽ ከይተረዳካ እቲ ወይ እቲ ንጽህና ዝበሃል እቲ ግርህ ኢልካ ምዝራብ ምሽ ኣሎ። ካብ ከምኡስ ቁጥብ ኢልካ እንድሕር ትሰምዕ ኮይንካ ናይ ሰብ ዘረባ ገለ ጽቡቕ እዩ ምስማዕ። እዛ ዝበልክያ ተመክሮ ሲ እዞም ገሊኦም ካብ 50 ንላዕሊ ዕድሚኦም ሰባት ኣብ ገለ ሓሳባት ኣተኪርካ ዝኾነ ክትዛረብ ከለኻ ስቕ ኢሎም ሰምዑኻ። ፍርቂ ሰዓት ድያ ተዛሪብካ ስቕ ብሎ። ይብሉኻ። እዚኣ ግን ድሓር እያ ትመጽእ። መጀመርያ ትመጸልካ ድያ? መወዳእታ እንታይ ድዮም ዝገብሩ? ነቲ 30 ደቂቕ ተዛረብካዮስ ብ30 ሰከንድ ይፍርሶ። ተረዲእክኒ? ብፍትሓዊ ነገር ገይሮምስ ኣፍርስ የብሎ። ሕጂ የሕዝነካ። ንምንታይ እየ ክልተ እዝኒ ሓንቲ ኣፍ ተዋህበንስ ብዙሕ ዝሰምዕ ውሕድ ክዛረብ ይመስለኒ። ገለ መልሓስካ ክትቁልፍ ትፍትን። ስለዚ ምስማዕ ማለት ፍትንቲ መድሃኒት ናይ ፍቱን መድሃኒት። ብጣዕሚ ጽብቕቲ ኣይድያ እያ። ያ፣ ምስማዕ። ሰማዒ ሰብሲ ብዙሕ ነገር እዩ ዝኸስብ። እዎ፣ ብፍላይ ኣነ ተማሂረሉ እየ። ኣብዚ ሕጂ ሰዓት ብዙሕ ሰዓት ክሰምዓካ ክእል እየ፣ ቶሚ ሓወይ። ስቕ ኢለ ክሰምዓካ ክእል እየ። ቀደም ምስማዕ የለን። ቁልብ ባህላ። ከምዚ እኳ እዩ፣ ኖ፣ ኖ፣ ከምዚ ድግባር፣ እንታይ ክትኸውን ዘለኻ? ገለ ገለ እየ ድብል ነይረ። ኣይሕስወካን እየ። ምሽ ኣለካ፣ ምስኡ ከዓ ህልኽ ኣሎ፣ ሓይሊ ኣሎ። ምሽ ኣለካ፣ እቲ ዕድሜኻስ ዋላ እንዳ ጋይድ እንዳገበረካ እንድዩ ትኸይድ። እንዳተማሃርካ ኣብ ትኸደሉ ግዜ፣ እንዳዝሓልካ ኢኻ ትመጽእ ኢለ እየ ዝሓስብ ኣነ። ኣነ ሕጂ 2020 ዝነበረት ሄርሜላ፣ 2025 ክርእየ እንከለኹ፣ ሰሓቐ እዩ ትመጽእ እቲ ዝሓለፍክዎ ህይወት። እንታይ እየ ድኸውን ነይረ ገለ ገለ ብል ሓንሳእ ሓንሳእ። እንታይ እየ ድኸውን ነይረ? ንምንታይ እየ ከምኡ ኮይነ ገለ ብል። ግን እቲ ዕድመ ስለ ዝኾነ እዩ። ከምኡ እንተዘይ ኣይርድኣካን። ሽዑ ኸዓ እዛ ግዜ ናይ ሄርሜላ ምናልባት ዘይምተሃንጸት ነይራ ክኸውን ይኽእል። እወ። ምስማዕ ቀዳማይ እዩ። ካልኣይ፣ ሕማቕ ሓሲብልካ ንዝመጸ ሰብ ስሒቕካዮ ምኻድ። ንዓኻ ሕማቕ ገብረካ ድሕር መጺኡ ሰብሲ ስሒቕካዮ ምኻድ። ከቢድ እዩ ንኽትክእሎ። ንኣብነት ሕጂ ሓደ ሰብ ንዓኻ ከዕንወካ መጺኡስ ስምዒታትካ ኣይትቆጻጸርን ኢኻ። ኣነ ሕጂ ቀደም ኣይትቆጻጸርን እየ ነይረ። ሕጂ ግን ስሒቐካ ክኸይድ ይኽእል እየ። ኣነስ ሕጂ ኣይመጸክን እዩ ዝኸፍር ሰብ። ካልኣይ ህልኽ ደይ ምትህልላኽ ምስ ሰብ። ቀምሻ ኣለካ፣ ጽቡቕ ህልኽ እንድሕር ኮይኑ ፖዚቲቭ ህልኽ ምሻል ናይ ስራሕ ህልኽ። ንኣብነት ሕጂ ስትዎም ኣለኻ ምሽ ምሳይ ናይ ቢዝነስ ህልኽ ክትገብር ትኽእል። እዛ ሳሎን ኣነ እንድሕር ሰሪሐያ፣ ንስኻ እንድሕር ሰሪሕካያስ ነዚኣ ንኽሰርሓ ድሕር እተሃላለኸካ ኮይነ ወይ ካባኻ ኣጸቢቐ ኣምጽኤ ብጽቡቕ ነገር ህልኽ እንድሕር ኮይነ ኣይጽላእን። እዚ ኔጌቲቭ ንዓይ ከዕንወኒ ድኽእል፣ ንሰብ ከዕንዎ ድኽእል ምትህልላኽ እዩ። እጽላእካ ተረዲእካኒ? ሲልካ ዝኣለልሃዋ ምስ ሰብ ክትከራኸር ክትጨቃጨቅ ኣብኡ ግዜኻ ተባኽን ማለት እዩ። ሳልሳይ ግዜኻ ብግቡእ ምጥቃም። ግዜኤን እንድሕር ብግቡእ ዝጥቀማሉ ኮይነን ማለት ሕጂ ጸረቕ ጸረቕ ኣይጻወተልካን እየ። ከምዚ ናብቲ ኣይኺዳ ናብቲ ገለ ገለ እዎ፣ ዘይኮነስ ግዜኻ ብጽቡቕ ምጥቃም ማለት ኣብታ ዝተዋሂባትካ ደላ ሓንቲ ዓመት 365 ደለዋ መዓልታት ሲ ብውሑድ እተን 100 መዓልቲ እንድሕር ጽቡቕ ኣሕሊፍካየን ብጽቡቕ እንድሕር ተጠቂምካለን እኹል ኢለ እየ ዝሓስብ ኣነ። ዕዉት ኢኻ ተረዲካኒ? ግዜኤን ከኣ ኢንጆይ ይገብራሉ፣ ኣብ ዝደልያሉ ግዜ ኢንጆይ ይገብራ። ኣብቲ ክሰርሓሉ ዘለወን ይሰርሓ፣ ክዓርፋሉ ዘለወን የዕርፋ። ክኸዳሉ ዝግበን ቦታ ከኣ እንድሕር ድኸዳ ኮይነን ጽቡቕ እዩ። ካልእ ሓንቲ ጓል ኣንስተይቲ እንድሕር ብትኽክል ዕዉት ናይ ህይወት ሜላ ኣነባብራ እንድሕር ትነብር ኣላ ክብላ እንድሕር ኮይነ መሓዙቲ ክተብዝሕ የብላን። ስፔሻሊ ጓል ምስ ጓል ብተፈጥሮ እዩ ንረዳዳእ ነይራ። ብተፈጥሮ። ሕጂ ኣነ ጓል ኣይኮነለይን ገለ ይብለካ። ጓል ምስ ጓልሲ ክነብራ ኣይኮነን እዮም ሓንሳብ። ነዊሕ ሻዕ ክኸይድ ኣይክእልን እዩ ምሕዝነት። ሓደ ክልተ ክህሉ ይኽእል እዩ። በቃ ቤስት ፍሬንድሰይ ካብ መጀመርያ መተዓብይተይ ምሳይ ዝነበረት ገለ ክትብል ትኽእል ኢኻ። ጓል ምስ ጓል ኣብ ስራሕ ጥራይ እየን ክሰማማዓ ዝኽእላ። ተረዲካኒ? ኣብ ስራሕ ሕጂ ንኣብነት ጓል ዝጠቕማ እንድሕር ኮይኑ፣ እቲ ስራሕ ደጠቕማ እንድሕር ኮይኑ ክትገድፎ ኣይትኽእልን እያ። ትሰርሖ ትኽእል እያ። እታ ሓንቲ ካልኣይታ ከዓ መፂኣ ክትሰርሕ ትኽእል እያ። ተረዲካኒ? ካብዚ ወፃኢ ፕራይቬሲ ናይ ህይወትካ፣ እዚ ምስጢራትካ ዓርከይ ክስቶ እዩ፣ ምስ ዓርከይ ምስ ክስቶ ከምዚ ህይወት ኣሕልፍ ኣለኹ፣ ስድራይ ከምዚኦም ገለ ኢልካ ድሓር ትዛረብ ኮይንካ ፅቡቕ እዩ። ምስጢር ካብ ልብኻ ጌርካ ምሓዝ ከየብዛሕካ ብስራሕ ጥራይ ምስ ሰብ ምርኽኻብ ድሕር ከምኡ ገይረን ወይ ንዓን ጥራይ ደገድሰን ሰብ ክረኽባ እንድሕር ክኢለን ዕዉታት ክኾና ይኽእላ እየን ንሓስብ። መሓዙት ኣይተብዝሓ። ሳብስክራይብ ከዓ ግበር ኣብ ከባቢ። ኣሜን። ንቀፅል። እሺ። ፍቕራዊ ህይወት ከመይ ኢኺ? ኣበሃህላይ ክንደይ ፐርሰንት ኢኺ ትብዮ ንፍቕራዊ ህይወትኪ? ኣፍቃሪ እንተዝህልወኪ ነይሩሲ ንስራሕኪ፣ ንስድራኺ፣ ንነብስኺ ካብ ዘለኪ ተረፍስ ክንደይ ክትህብዮ? ዋይ። ትህቦ ኢኻ ማለት ሲ፣ ሓደ ወዲ ሰብ ንሓደ ወዲ ሰብ ክረኽቦ እንድሕር ደልዩ ወይ ግዜ ክህቦ እንድሕር ደልዩ ግዜ ይስእንን። ኣብ መዓልቲ ብውሕዱ ኣርባዕተ ግዜ ነዕርፍ፣ ክንቆርስ፣ ክንምሳሕ፣ ክንድረር፣ ተዓሞትና ክንበልዕ ዲና ወይ ገለ ናይ ሻሂ ታይም ንብላ ናይ ስራሕ ናይ ዕረፍቲ ግዜ ኣላ። ተዓሞት። ያ። ካብዘን ኣርባዕተ ግዜ ኣይስእነሉን እየ። ቢያንስ ዋላ ንስራሕ እንድሕር ወፅየ 1 ሚኒት ከመይ ውዒልካ፣ ከመይ ኣምሲኻ፣ ከመይ ሓዲርካ፣ ደሓን ሕደር ኣይጠፍኣንን እያ። ተረዲካኒ? ደይደሊ ሰብ እንድሕር ኮይኑ ጥራይ ግዜ ክስእነሉ ዝኽእል እምበር ግዜኻ ከተከናውንስ ቀሊል ነገር እዩ ንዓይ። ሓንቲ ቴክስት እያ ትኣኽለካ ንሰብ ምሳኻ ኣብ ህይወትካ ከይወፀ ንክነብር ማለት እዩ። ሶ ኣብዚ ቴክኖሎጂ በዚሕዎ ዘሎ ግዜስ ናይ 1 ሚኒት ቪድዮ ኣላትኒ፣ ቪድዮ ክድውለሉ ክእል እየ፣ ክፅሕፈሉ ክእል እየ፣ ኣብ ጥቓይ ዋላ እንተደይ ሃልዩ ማለት እዩ። ኣብ ጥቓይ እንድሕር ሃልዩ፣ ኣብ ከባቢየይ እንተልዩ ግን ኣብታ ናይ ምሳሕ ግዜ ድያ ኣብታ ናይ ቁርሲ ግዜ ተዋሂበና ዘለዋ ናይ ብሬክ ሰዓት ድየን ወይ ገለ ክረኽቦ ክእል እየ። ተረዲካኒ? ካብ ወፃኢ ከዓ ኣብ ስራሕ ዘይብለይ ግዜ ከዓስ ኤኒ ታይም ክረኽቦ ክእል እየ። ክሳብ እዛ ሰዓት እዚኣ ሕቶታተይ ብዘይ ቀልዓለም ስለ ዝኾነ ብዘይ ቀልዓለም መልሲ እየ ዝደሊ። እሺ። ከይትሕስውና። ኣራይ። ከይተፀባበቐ ዋላ። ኣራይ፣ ኣይፀባበቕ። ሓቂ ነርከ። ካብ ትፈልጥዮም ሰባት። ካብ ትፈልጥዮም ሰባት። እዚ ሰብኣየይ ተዝኸውን ዘይኮነስ ሰብኣየይ ከምዚ ተትኸውን ዘብለክ ሰብ መን? ኣነ እንዲ ንዓይ ኣውፅእና። እምባ። የለን ደሞይ። ተዝህሉ ንዑ ምሓዝኩ። ዋ። በዓል ሓዳር ምናልባት ተደይ ኮይኑ ከምዚ ምሻለካ ዕውት እዩ ኣብ ፍቕሪ ዝብሎ ወዲ ይኮነ እንጂ። ተወክልዎ። እሞ፣ እዚ ዕውት እዩ ክኾነኒ ይኽእል እዩ ዝብሎ ሰብ እንተኮይኑስ ንዑ ምሓዝኩ። ካብ ብዙሓት ሰባት ከም ዝሰማዕክዎ ዝሓሰበቶ ነገር ከይገበረት ፈጺማ ድቃስ ኣይወስዳን እዩ። እዋ። ከምኡ እዩ። ትኽክል። ተፍኪርካ ኣይትገድፍን እያ። ግደፍ እንዳ ቶሚ። እወ በቃ፣ ዋጋ ክትከፍልስ ትኽእል እየ። እዋ። ነቲ ዘፍቀርካዮ ሰብ ዋጋ ምኽፋል እኮ ምንፋዓት እዩ። ብጣዕሚ። ያ፣ ንዘፍቀርካዮ ንዝደለካዮ ሰብ፣ ዋጋ ማለት ምኽፋል። ሓደ ዓቢ ዕላማ ማለት እዩ። ያ። ንዕላማኻ ዋጋ ምኽፋል ማለት ከዓኒ እዚ ደኣ ናይ ዕጡቓት እምበር። እወ። ብድሕሪ ሕጂ። እቲ ሰብ ክሳብ ዘይደለየካ እዩ ጸገም እምበር፣ ብፍላይ ንሱ ዝደለየካ እንድሕር ኮይኑ መስዋእቲ ተኸፊልካሉ ንዕኡ ብጣዕሚ ኣዝዩ ጽቡቕ ነገር እዩ። ብድሕሪ ሕጂ። ብኢማጂኔሽን እዩ ኦልሬዲ ኣብ ካርድ ስለ ዘለካ ከምኡ ዓይነት ህይወት ከጋጥመኪ ይክእል እዩ። እሺ። ምስ ሓደ ጽቡቕ ጌርኪ ውሽጡ ዘይትፈልጥዮ ሰብ ኣብ ከቢድ ፍቕሪ ኣቲኺ ኣለኺ። እሺ። ካብ ከቢድ ማለት እዩ። ሓንቲ ምጭውቲ ቆልዓ ዝወለደ በዓል ሓዳር። ሓዳሩ እኳ ምውዕ ግን የፍቅረኪ። መን ይወጻ? እዚ ከምዚ መስገደል ዘለዎ ሕቶ እንዶ ግደፍ ወይ ተጨንቑና ንዓና። ተጨንቕ የብል። ፈልጢ ምሽ ብዙሓት ኣዋልድና ብከምዚ ዓይነት ነገራት ከም ዝጥቀማ። እወ፣ ልክዕ። ስለዚ እንታይ ክገብራ ከም ዘለወን እውን ብኡ መንገዲ ምኽሪ ክትህቢ። በዓል ሓዳር እንድሕር ኮይኑ ነብሰይ ጥራይ ክገትእ ድኽእል ቶም ሓወይ። ነብሰይ ቀትል? ክገትእ እየ ድኽእል። ኣሃ፣ እወ። ንስምዒታተይ ንነብሰይ ክገትእ እየ ድኽእል። ምክንያቱ ቃል ኪዳን ከቢድ እዩ። ጽባሕ ንጎ ከዓ እታ ኣብቲ ወዲ ሰብ ትገብራ ኣብ ነብስኻ እያ ትመጸካ። ዜራ ዜራ ማለት እዩ። ካርማ እያ ህይወት። ሎሚ ምስኡ ከይዳ ኣለኹ። በዓል ሓዳር እንከሎ ኣብ ልዕሊ ሰበይቱን ጓሉን ተሓቢኤ፣ ክገብር ዘይሓፈረ። ብፍቕርን ገለን ሓሚመ በቃ ዓዊረ ኣለኹ ንበሎ። ምስ ሰበይቱ፣ ምስታ ጽቡቕ ሓዳር ጌራ ትከናኸኖ ጓል ኣንስተይቲ፣ ምስታ ተኽብሮ ጓል ኣንስተይቲ ሰላም ገይሩ ዘይነበረ ኣብ ልዕሊኣ ካብ ምሳይ ፍቕሪ ዝሓዞ ሰብ፣ ጽባሕ ፅባሕ ንጎ ከዓ ኣነ ከዓ ከም ሰበይ ሰብ ስለ ዝኾንኩ ተፍቂረ ክጠንሰሉ እየ ወይ ክወልደሉ እየ ወይ ከዓ ንዓ ገዲፍኩም ረዓወኒ ንበሉ። The same ከማ ክደግመ ክደግመ ክስእል ንዓይ። ገለገለ ሰባት ግን እንታይ ይብሉ መስለኪ? ሓደ ወዲ ዘፍቅራ ጓል ከላቶ ካልኣይቲ ጓል ተፍቂሩስ ናብታ ካልኣይቲ ክኸይድ ኣለዎ። ምክንያቱ ነታ ዘፍቅራ ዘሎ ጓል ናይ ብልቡ የፍቅራ ነይሩ እንተዝኾንስ ካልእ ጓል ኣይምደረበላ። ስለዚ ብትኽክል ነታ ካልኣይቲ ይፍቂር ዘሎ ይብሉ። ስለዚ ምናልባት ሰብ እቲ ንዓኽ ደልዩ እንተኾነ ኣይከባድያቶም እዩ እንታይ ንተቐበልኳ። ምክንያቱ ከቢድ እዩ። ቃል ኪዳን እዩ። ቃል ኪዳን ከዓ ከቢድ እዩ። ብስላሴ፣ ኣብ ቅድሚ ስላሴ ጠጠው ኢሉ ዝመሓሎ መሓላ እዩ። ኩሉ ነገር ተፃዊሩ ክነብር ዳኣተዎ ኪዳን እዩ። ተረዲካኒ? ነዚ እንድሕር ኣፍሪሱስ ንዓይ ዳ ከፍርሰኒ ኣይገድፍን እዩ ማለት እዩ። ተረዲካኒ? ኪዳን እኮ ከቢድ እዩ። ኣብ ልብኻ ተኣስሮ ኪዳን ብደገ ርእየዮ ኢልካ ዝመፀካ ነገር ክትገዝኦ እዩ። እቲ ኪዳን ኣብ ልብኻ ተኣስሮ ዘለኻ። ተረዲካኒ? ስለዚ እዚ ወዲ እዚ ሓደ ካብቶም ንሓዳር ብቑዓት ኣይኮነን ኣይኮነን። ክንገልጾም ካብ ኣይኮነን። ብቑዕ እንተዘይኮይኑ ንዑ እንድሕር ዘይትበቕዖ ኮይኑ ንምንታይ ምርዓዋ? ካብ መጀመርያ ህይወት ገዲዳቶ ገለ ዝወዲ ጓል ኣይኮነትን። ጓል ሕጂ ንኣብነት ዕድመ ይኸደኒ ኣሎ ኢላ ንዘይተፍቅሮ ክትምርዖ ትኽእል እያ። እዚ ግን ዕድሚኡ ይገትኦን እዩ። ደለዎ ግዜ እኹል እዩ። ኣብ ደስ ዝበሎ ሰዓት ክምርዖ ክእል እዩ ወዲ እዩ። ተረዲካኒ? ስለምንታይ ደየፍቅራ ወይ ደይፈተዋ እንከሎ ነዛ ጓል እዚኣስ ብዕድሚኣን ብግዜኣን ንፃወት? ስለምንታይ ምርዓዋ? ተረዲካኒ? ከምዚ እየ ዝብል። ንዓ ደየኽበረ፣ ኪዳኑ ደይሓለወ፣ ነቲ ቅድሚ ኣምላኽ ደኣተዎ ማሕላ ደፍረሰ ፅባሕ ንጎ ንዓይ ኣኽቢርኒ ክነብር ማለት ድሕሰብ እዮም ተቐበልኩ። ብጣዕሚ ፅቡቅ እዩ። ኣብ መንገድኺ ትፈልጥዮ ይኹን ዘይትፈልጥዮ ተስፋ ዝቆረፀ፣ ስፔሻሊ ከዓኒ እቲ ተስፋ ኣቆራርፁስ ክሳብ ናብ ነብስኻ ምጥፋእ ዘብፅሕ ተስፋ ዝቆረፀ ሰብ ተዘጋጥመኪ እንታይ ምገበርኪ? ወይ ከዓ ብኸመይ ምበራበርኪ? ክሳብ ነብስኻ ምቕታል ዝበፅሕ ሓደ ሰብ ተስፋ ቆሪፁ ናባይ እንተዝመፅእ መጀመርያ ቃል ኣምላኽ ምራኽቡ፣ ዘፀናንዕ ቃላት መዝሙር ዳዊት ድዩ ገለ ከንብብ ንክረግእ ምሓገዝኮ። ካልኣይ ኣብነታውያን ሰባት መምፀኽሉ ከም በዓል ኣቦና ኣብርሃም፣ ከም በዓል ኣቦና ጳውሎስ፣ መዝሙር፣ መዛምራን ዳዊት፣ ንጉስ ሰሎሙን ገለ ኣብነት መምፀኽሉ፣ ኣቦና ሙሴ ገለ ማለት እዩ። ምክንያቱ ንሳቶም ሲ ክንደይ ግዜ ወዲቖም እዮም ተሲኦም። ተረዲካኒ? ኣቦና ኣብርሃም እንድሕር ጀሚርካ ንኣብነት ጣዖት የምልኽ ነይሩ፣ ናብ ኣምላኽ ንክመፅእ ክንደይ ግዜ ወዲቑ። መበል ክንደይ ዕድሚኡ ከ ተስፋ ረኺቡ? ውላድ ንሱ ክወልድ ከሎስ ምስ ኣረገ እዩ ወሊዱ። ኣብቲ ናይ መወዳእታ ዕድሚኡ እዩ ወሊዱ ሕሰቦ። ሶ፣ ቅድሚኡ ዝነበረ ዕድሜታቱ ግን ካብ እግዚኣብሔር ተስፋ ስለ ዘይቆረፀ እዩ ዝነብር ነይሩ። እታ ተስፋ ቆሪፅላ ዘሎ መዓልቲ ንእግዚኣብሔር ናይ መጀመርያ መዓልቲ ምዃናስ መርኣኽዎ ነይረ። እግዚኣብሔር ህይወቱ ታሪኹ ክቕይረሉ ከም ዝኽእል መርኣኽዎ። ምክንያቱ እሱ እንድሕር ጠፊኡ ድማ ነብሱ እንድሕር ኣጥፊኡ ቀዳማይ ድጉዳእ በዓል ነብሲ ምዃኑ ከዓ መርኣኽ። ዘላለማዊት ህይወት ከይተረፈ ክኸስራ። ኩሉ ነገር ይኸስራ። ተረዲካኒ? ነብሱ ጥፊኡ መቸም ዝፀድቕ ሰብ ኣሎ ኢልና ንሓስብ ኢና። እወ፣ ትማሊ ከም ዝሓለፈት መዓልቲ እንተ ደኣ ኮይና ፅባሕ ምስጢር እያ፣ ሎም መዓልቲ ግን ህያብ። ስለዚ ነዛ ናይ ፅባሕ ምስጢር ከፊትካ ክትፈልጣ ክሳብ ዘይከኣልካ ነዛ ናይ ሎም ህያብ ክትከስራ የብልካ። ክትከስራ የብልካ። ብዓብዩ ከዓ ብጫኹ ተንኪፍክዮ ፀኒሕክ እንዲኺ። ኣቦና ኣብርሃም ውላድ ክረክብ ከሎስ ወዲ 100 ዓመት እዩ ነይሩ መስለ እንተዘይተጋጊ። ሽዑ ወዲ 100 ዓመት ምስ ኮንካ ውላድ ተረኸብካ እንታይ ትርጉም ኣለዎ? ውርሻ ከይወስዶ። እግዚኣብሔር ግን ሽዑ ኣብቲ ሰዓት ወዲ እየ ትብለሉ ሰዓት ስለ ስርሑ ስለ ዝጅምር 75 ዓመታት እዩ ደፊኡ ፀኒሑ። ተረዲእክኒ? ሶ ብትኽክል ኣዝዩ ዘፀመና ነገር እዩ። ቴንክ ዩ ሄሬ። ካብ ፍቕሪ ሓዳር ንምግባር። ካብ ፍቕሪ ንሓዳር ካብ ፍቕሪ ንምግባር? ሓዳር ንምግባር። እሺ። ስድራኻ ዘምፅኡልካ ሰለስተ ብራንችስ እኒአን ዘለዋ። እታ ሓንቲ ባዕልኻ ዘምፅኻዮ ሰብ ተፋቒርካ ክትምርዖ፣ እታ ካልኣይቲ ስድራኻ ዘምፅኡልካ ሰብ ተራኺብካ ተፋቒርካ ክትምርዖ፣ እታ ሳልሰይቲ ከዓ ቀጥታ ስድራኻ ዘምፅኡልካ ሰብ ክትምርዖ። እቲ ዝበለፀ ኣየናይ ብኸመይ? እቲ ዝበለፀ ንስኻ ትፈልጦ ሰብ ክኸውን ተመራፂ እዩ። ባዕልኻ ዘምፅኻዮ? ባዕልኻ ዘምፅኻዮ ማለት ሲ፣ በቃ ንስኻ ትፈልጦ ፅቡቅ ጌርካ። ኣነስ ስድራ ደምፅዎ መርዓ ኣይቅበሎን እየ። ኣብነት ከም ሄርሜን ፍቓደኛ ኣይኮንኩ። ንምንታይ ተልካኒ? እሶም እዮም ዝፈልጥዎ እምበር ኣነ ኣይፈልጦን እየ። ምስ ስድራይ ድኾነን ምሳይ ዝኾነን ኣይፈልጦን እየ ሰብ እዚ። ተረዲካኒ? ሓደ ወዲ ሰብ ከዓ ኣብ ፍቕርን ኣብ ሕብረተሰብን ባህሪኡ በበይኑ እዩ። ተረዲካ እንቶኒ? ሕጂ ምስ ሕብረተሰብ ንስኻ ምቁሉል ሚስኪን ገለ ክትከውን ትኽእል ኢኻ። ኣብ ሰበይቱ ከዓ ኣዝዩ ሓያል ወዲ ክትከውን ትኽእል ኢኻ። ወይ ከዓ በንጻሩ ከዓ ኣብ ህዝቢ ገለ ሲረስ ወዲ ምስ ሰበይትኻ ከዓ ማራ ምስኪን ገለ ክትከውን ትኽእል ኢኻ። ሶ ሶ ነዚ ከፅንዖ ኣለኒ። ኣነ ከፅንዖ እንድሕር ኮይነ ቀዳማይ ሃስዩ ደሎ ኣብዚ ሕጂ ግዜ ሃስያ ደምፅእ ደሎ ክሳብ ኣብ ሞትን ኣብ ቅትለትን ኩሉ ግዜ ድቃወማ ነገር እንተልያ ንስለ ፕሮሰስ ሚልካ ምምርዓው ቀዳማይ ማለት እዩ። ብፍላይ ኣብ ደቂ ኣንስትዮ ሃስያ ደምፅእ ደሎ ንስለ ፕሮሰስ ንስለ ምውፃእ ብዝተኻእለካ መጠን ግን ነቲ ሰብ ዋላስ ቁሩብ ፍቅሪ ክህልወካ ኣለዎ። እዎ፣ መጻኢ ህይወትካ ብፋይናንሻል ነገር ክግደብ ሲ የብሉ። ከተድሕን ክትብል መጻኢ ናይ ሰላም ህይወትካ ክትጎርሾ የብልካን። ክትጎርሾ የብልካን። ነቲ ካልእ ብፍቅሪ መጺኡ፣ ንፕሮሰስካ ገንዘብ ይኹን ብዙሕ ነገራት ዘጥፍእ ደሎ ጓል ይኹን ወዲ ብዘየገድስ ኣካል ከዓኒ፣ መዓልቲ ሓሊሉ ኣለካ። ክትጎድኦ የብልካን። እዎ፣ ብልክዕ። ሸፈጥ ካብ ኩሉ ሕማቕ እዩ። ሕጂ ኣነ ከምኡ እየ ድብል ኩሉ ግዜ፣ ንኣብነት ዋላ ብስድራ ምሽ መጹኻ፣ ስለምንታይ ነቲ ወዲ ሰብ ዕድል ኣነ ይላገጸሉ ኣለኹ? ተረዲኻኒ? እንታይ ገይርኒ? ኦኬ፣ ተመርዓኽዎ ወጸኹ። ጽባሕ ንጎ ሰብ እዚ ደየለ ውሳነ ክውስን እዩ በላይ። ኣነ ድሕራ ደልየካኒ ኣይከውንኒ፣ ሶሪ። ድደልየኒ፣ ድደልዮ ከምጽእ እየ ድሕር ኢለ፣ ትደልዮ ኣይስእልን እዩ ሰብ እቲ። ህይወቱ ሰላማዊ ህይወት ክነብር። ናይ ሰብ ጁባ ካብዚ ዓዲ ምውፅእ ክትወፅእ ምፍታን ያ፣ ስርቂ። እወ። ሓደ እዚ። ካልኣይ፣ ደፍቀረካ ጥራይ ምምርዓው፣ ንስኻ ዘይተፍቅሮኻ ይቃወም እየ። ኦኬ። ኣትሊስት ፍትወት ክህልወካ ኣለዎ ኣብቲ ሰብ። ከመይ እንድሕር ኢልካኒ፣ ያ፣ ዘፍቅረካ ጽቡቕ እዩ፣ የኽብረካ፣ ይከናኸነካ፣ ይሕብሕበካ። ግን ኣትሊስት ቁሩብ ፍትወት ክህልወካ ኣለዎ ኣብቲ ሰብሲ። በቃ ብሓሳብ እንድሕር ተሰማሚዕካ፣ እንተኽቢርካ፣ እንተፍቂርካ ክትፈትዎ ክትጅምር ኢኻ። ምልምማድ ስለ ዘሎ፣ ተረዲካኒ? እንድሕር ፈቲኻዮ፣ ንዘለኣለም ኢኻ በቃ ዝስቲ ኮይንካ ክትነብረሉ ትኽእል ኢለ እየ ዝሓስብ። ዘይትፈትዎ፣ ምስ ዘይትፈልጦ፣ ኣይትፈልጦ፣ ኣይትጥይቆ፣ ገንዘብ ስለ ዘለዎ ወይ ብስድራ ስለ ዝመጸካ ወይ ገለ እንድሕር ተመርዒኻዮ ግን፣ ጽባሕ ንግሆ ምፍታሕካ ኣይተርፈካን እዩ፣ ወይ ምሟትካ ኣይተርፈካን እዩ፣ ወይ ዝኾነ ነገር ምግባርካ ኣይተርፈካን እዩ። ሶ፣ እታ ጽብቕቲ እያ ኢለ ዝሓስባ ኣነ፣ በቃ ምስ ሰብ ኮሚኒኬሽን ስለ ዘሎ፣ እዚ ግዜ ምዕቡል ስለ ዘሎ፣ ኮኔክሽን ትገብር፣ ብባህሪ ትጸናናዕ፣ ትረአ፣ ተኸኢልካ ቁሩብ ግዜ ብሪሌሽንሽፕ ትኸይድ። ተረዲካኒ? ንዓኻ ንዕኡ ደየረዳድኦ ነገር እንድሕር ሃልዩ፣ ከተረዳድኦ ትፍትን። ክረዳዳእ እንድሕር ዘይክእል ኮይኑ ከዓ ካት ትገብሮ። ሲንግል ምዃንካ ዝጎድለካ ነገር የለን። ከማንሲ ማዕቢልካ፣ ኣፕግሬድ ኮይንካ ኢኻ ነቲ መጻምርትኻ ድመጸካስ ድሉው ኮይንካ ትጸንሖ ኢለ እየ ዝሓስብ። ካብ ምስ ዘይትደልዮ ሰብ ብፍቕሪ ምጉዓዝ ማለት እዩ። ኣብ ኤርትራ ከለናሲ፣ ንመርዓ እንተ ደኣ ወዲእካ፣ ብፍቓድካ ጥራይ ዘይኮነስ ዋላ እውን ብግዴታ ናይ መርዓ ወረቓቕቲ ቅድሚ ምፍራምካ ናይ HIV መርመራ ወረቐት ሒዝካ ኢኻ ትመጽእ። ግዴታ ክልተ ሰባት መጻምድቲ ኮይኖም ናብ ሓዳር ክኣትዉ እንተ ደኣ ኮይኖም ግድን ናይ HIV ኤድስ መርመራ ገይሮም ፖዚቲቭ ዝኾነ ወይ ከዓ ኔጌቲቭ ዝኾነ ወረቐት ሒዞም ክመጹ ኣለዎም። ያ። እዚ ነገር እዚ ኣብ ኤርትራ ልሙድ እንዳኾነ ምስ መጸ ሰባት ከም ግዴታ ተቐቢሎሞ፣ ልክዕ ከምዚ ኣብ መርዓኻ ኸይድካ ቃል ኪዳን ትኣስሮ፣ ቅድሚ መርዓኻ ኸይድካ ኸዓ መርመራ ምግባር ተጀሚሩ ነይሩ። ያ። ስቲል ኣብ ኤርትራ እውን ኣብ ብዙሕ ቦታታት ይቕጽል እዩ። ኣብ ስደት ከም ዝነበረ ንባዕሉ እውን ሓሳብ ኣይንዝክሮ ኢና። Of course. ሕጂ ንባዕሉ ዝሕቶ ከምጻልካ ከለኹስ ብደገ እያ መጺኣ እምበር ኣነ ንባዕለይ ዘኪረ ኣይፈልጥን እየ። እዚ ነገር እዚ ከመይ ትርእዮ? ብፍላይ ኣብ ስደት ክልተ ሰባት ሲ ካብ ነንበይኑ ከባቢታት መጺኻ ኢኻ ትፋቐር፣ ወይ ከዓ እቲ ወዲ ካብ ካልእ፣ እታ ጓል ካብ ካልእ፣ እቲ ወዲ ኣብዚ ፋሕፋሕ ዝበለ ጂኦግራፊካዊ ሎኬሽን እዩ ዝጸንሓካ። ብቦታታት ፋሕፋሕ ኢልካ ኢኻ ትጸንሕ። ያ። ከመይ ትርእዮ ነዚ? ግድን ዲኻ ምስ ሓደ ሰብ ምስ ተራኸብካ ኣካይድኡ ኢኻ ሙሉእ ርእሰ ምትእምማን ክትገብር ዘለካ ኣብ ልዕሊኡ? No way, no way, no. ተተኻኢሉ ቅድሚ ዝኾነ ነገር ምግባርካ ምምርማር ነብስኻ ምፍላጥ ጽቡቕ እዩ። እዚ ነገር ከዓ ክዓብስ ኣድላይ እዩ ድብላን። ውዝ ክህሉስ ኣለዎ። ያ፣ ክህሉስ ኣለዎ፣ ግድን ክህሉ ኣለዎ። ኩሉ ወዲ ይኹን ጓል ከዓ ክጥንቀቐሉ ኣለዎ። ክጥንቀቐሉ ኣለዎ። ምኽንያቱ እንታይ ድመስለኪ፣ ስፔሻሊ ከም በዓል HIV ዝበሃል ሕማማት ኣብ ዕዋላ ሰብ ወይ ከዓ ኣብ ብዝሕ ዝወፅ ሰብ ጥራይ ኣይኮኑን ዝፀንሑ። ያ። ንኣብነት ሓንቲ ጓል ኣዝያ ስርዕቲ ጓል ገዛ ትጸንሕ። ተረዲእክኒ? ክሳብ ርክብ እውን ፈጺማ ዘይትኸውን ጓል ትጸንሕ። ሓደ ልክዕ ከማኣ ዓይነት ወዲ ከዓ የጋጥማ። ንሱ እውን ወዲ ገዛ እዩ፣ ስነ ስርዓት ዘለዎ እዩ። ምናልባት እዚ ኣዝዩ ስነ ስርዓተኛ ንብሎ ዘለና ወዲ ኣብ ዝኾነ ይኹን ጌጋ ካብ ሓንቲ ጓል ተለኺፉ ክጸንሕ ይኽእል እዩ። At the same time እታ ጓል ከዓ ምኽንያቱ እቶም ትቐርቦም ሰባት ሓንቲ ግዜ ምሳኻ ርክብ ዝገብሩ ሰባት ብዙሕ ጸገማት ክህልዎም ይኽእል እዩ ኣብ ባክግራውንድ ናቶም። Of course, yeah. ዋላ ኣብ ስክሪፕተይ ከማን ጽሒፈያ ነይረ። ኣብ ስክሪፕተይ ከማን ጽሒፈያ ነይረ። ሓንቲ ዘይተፈጸመ ጉዕዞ ትብል ስክሪፕት ኣላትኒ። ማስ ተሰሪሓ ተወዲኣ ማለት ኣብ ክስታይ ኣላ ኣብ ዩቲዩብ ኣሎ። ኣብኣ ሕጂ እታ ካራክተር ኣነ ዝጸሓፍኳ ጓል ኣንስተይትስ ድንግል እያ። HIV መጺኡ ኣይትፈልጥን። ብበላሕቲ ነገራት እዮም ሒዞም ኣለኹም። ተረዲካኒ? ክሶ ኩሉ ግዜ፣ ነቲ ዓርካ ንምንታይ ኢና ጾታዊ ርክብ ደይ ንገብር ኣነ ንስኻን ኢላ ፑሽ ክትገብሮ ምጀመረት። እሱ ከዓ HIV ስለ ዘለዎ ፈሪሑ ኩሉ ግዜ ኣይነግራን እዩ ነይሩ። ተረዲካኒ? ሎሚ ጽባሕ እንዳበለ ክስታይ ምስ ገበረ ምስ መረራ ሽዑ ባይ ዲኻ ደይተኣምን ኮይኑ ከይተመርመርና ከየበልና ምስ በላ ብድድ ኢላ ከይዳ ትምርመር። ኣለኪ ምስ ተባህለት እሳ ቀዲማቶ ትመውት ማለት እዩ። ነብሳ ተጥፍእ። ኣብትን ናብትን ከይበጻሕኩ ንዕኡ ከየዕለልክዎ ክስታይ ከይከውን ገለ ኢላ ማለት እዩ። ግን እሱ ከዓ ስለ ዝነበሮስ ወላ ሓንቲ ምኾኑ ነይሮም ማለት እዩ። ስምዕን ዶ ሄርሜላ ኢለ ከም ደራሲት መጠን ፊልምታትኪ መልእኽቲ ክህልዎም ትደሊ ኢኺ። ያ። ብኸመይ መንገዲ ናይ ነብስኻ ምጥፋእ ጽሕፈት እሞ ከዓ ኣብ ሪዞሉሽን ናይ ሓደ ፊልም ትጽሕፊ? ኣጋጣሚታት ክህሉ ይኽእል እዩ። ሕጂ መብዛሕትኡ ግዜ መልእኽቲ ጥራይ ኮንካ ተመሓላልፍ ኣብ ስክሪፕት ኢለ ዝሓስብ ኣነ። እንታይ ደኣ ትገብር? ሕጂ እቲ መልእኽቲ ተመሓላልፎ ኣብኡ ደመሓላለፍክዎ ምኽንያት ዋላ ኣብዚ ከማን መልእኽቲ መሓላሊፈ ኣለኹ እንዶ ተትነግሮ ነይራ እሱ ስለ ዘለዎ ክልቲኦም ሰላማዊ ህይወት ምነበሩ። ሓሳበይ ከረድኣኪ ፍትሕቶ። እወ። ሕጂ ንኣብነት ኣብ ናተይ ፊልም ኣለኹም ሓንቲ ጓል ነብሳ ተጥፍእ። እቲ ነብሳ ምጥፋእ ናታ ግን ከም ምንታይ ተጠቂመሉ? ብሰንኪ እታ ጓል ደጥፍኣቶ ነብሲ እቲ ስድራ ማዕረ ክንደይ ኣብ ጸገም ወዲቑ እንታይ ኣጋጢሙ እንታይ ኣጋጢሙ ገለ ዳ እምበር ከም መፈጸሚ ናይታ ፊልም ይኮንኩን ተጠቂመሉ። ያ። ስለዚ ንኻልኦት ኣዋልድ እዚ ጎስጓስ እዩ። ነብስኻ ምጥፋእሲ ካብቲ ንሰን ዝውስኖ ዘለዋ ውሳነስ ኣብ ናተን ስድራ ኣብ ናት እንታይ ጽልዋ ከም ዝገድፍ። ስለዚ ጌጋ ውሳነ ከም ምዃኑ ንምርኣይ ተጠቀምኩላ እያ። ንስኺ ንምንታይ ተጠቂምኩላ? ኦኬ፣ ኣብታ ፊልም እያ። እንደካ ኣለኹ እኮ ሞቶሚ መልእኽቲ ተመሓላልፈሉ ፊልም ኣሎ፣ ክውንነት ከ ኣሎ። ተረዲካኒ? እዛ ሰብ እዚኣ ክውንነት ከዓ ዝኾነ ሜሴጅ ክትገድፍ ኣለካ። እወ፣ እቲ ሜሴጅ እንታይ መሲልካ ኣብዛ ፊልም? ተትነግሮ ነይራ ፍታሕ ምመፀ። እሱ እንኮ ስለ ዘለዎ እኳ ኢለ ነገራ። ተዘዘራረቡ ነይሮም ሲ ጉዳዮም ምተፈትሐ ነይሩ። ክልቲኦም ሕሙማት እዮም። ፊልም ክሲ እወ፣ ኣብ ምዝርራብ እየ። ቅድሚ ነብሳ ምጥፋእሲ ብዙሕ ተስፋታት ነይርዋ። ተስፋታት ነይርዋ። ነጊራቶ እንተዝኸልኣ ኢትስ ኦኬ ምበልና። ነጊራቶ ግን ምተቐበላ እሞ ዝኾነ ነገርስ ምኾኑ ነይሮም። ተረዲካ? እንተትነግርኒ ነይርኪ ድብል ሽዑ በቃ ብሰንኪ ደይ ምዝራብ ዝመፀ ሳዕቢ ምዃነ እየ ገሊፀ። ሄሬ፣ ገለገለ ሰባት ሲ ኣብ ኣፍሪቃ ኮንካ ጠቕላላ ለውጢ ከምዘየለ ይኣምኑ እዮም። ተረዲእክኒ? ስፔሻሊ ቅልጡፍ ዝኾነ ለውጢ ክተምፅእ ኣይትኽእል ኢኻ ዝብል ኣተሓሳስባ ኣለዎ። ንስኻ ካብ ኣፍሪቃ ንኣፍሪቃ ኢኻ ዘለኻ ስቲል። ግን ኣብ ሄርሜላ ንሕና ብዙሕ ለውጢ ርኢና ኢና። ንስኺ ነየነይቲ ሄርሜላ ኢኺ ተድንኺ፣ ነየነይቲ ክትፈትዊ? እዚ ክብለኪ ዝፀናሕኩ ለውጢ ክመፅእ ይኽእል ዲኻ ኣፍሪቃ ወፃኢ? ለውጢ ስጀመር ኣብ ርእሲ እዩ ዝፍጠር። ሓደ ወዲ ሰብ ግዜን ቦታን ኣይግድቦን እዩ። ኣነ ከም ሄርሜላ ዋላ ኣብ ኣንታርክቲካ ከይድኪ ንበሪ ተትብለኒ ክነብር እኽእል እየ፣ ድሕር ደንብረኒ ኮይኑ እቲ ዓዲ። እንታይ ኢላ ክፈልጥ ዘለኒ? ሲስተም ናይቲ ዓዲ ግን ፅቡቅ ገይረ ክፈልጥ ኣለኒ። ዓድታት ትርኢ ምሽ? ንዓኻ ዝሰማማዓካ ቦታ ትመርፅ። ንኣብነት ሕጂ ኣነ ኣብ ኤርትራ እንከለኹ ወላ ሓንቲ ከይረኣኹ እየ ወፂአ ካብ ኤርትራ። ብንእስ ዕድመይ ጓል 18 ጓል 19 ዓመት ብዛዕባ ኤርትራ ሕጂ ኣነ ሓንቲ ዘረባ ኣይክእልን እየ። ኣይሕስወካን እየ። ምክንያቱ ተማሃሪት 11 ዝወደየ ወፂአ። ተረዲእካኒ? 11 ዝወፅኤስ ቁሩብ ፀኒሐ ናይ ወዲ ኳዳ ትምህርቲ ኮርስ ወሲደ ይደርፍ ይዋሳእ ገለ ነይረ። እዚአን ንእሽተይ ቤዝ ኮይነናኒ። እዚ መሰረት ናይ ኣተዓባብያ ኤርትራ ኮይና ኣላ ማለት እዩ። ኢትዮጵያ ከዓ ለዊጣትኒ ኣላ ንዓይ። ምስ መፃኹ እዚ እንታይ ገይረ ማለት ሓደ ዓመት ድኸውን ሲስተም ናይዚ ዓዲ ፅኒዐ። እንታይ ክሰርሕ ኣለኒ፣ እንታይ ክኸውን ኣለኒ፣ እንታይ ክገብር ኣለኒ ክልወጥ ኢልካ እንድሕር ትሓስብ ኮይንካ ኣብ ኣፍሪቃ ኹን ኣብ ኣሜሪካ ኹን ኣብ ኤውሮጳ ኹን ብዘየገድስ ቦታ እዩ ኣይውስነካን። ተረዲካኒ? ጥራይ መበገሲ ይሃልኻ። ሕጂ ኣነ መበገሲ ሞያ ስለ ዘለኒ እየ ተበጊሰ። ሞያይ ስለ ዝነበረ ተዋስኦ፣ ምፅሓፍ፣ ምድራስ ገለ መጀመርያ ትምህርቲ ወሲደ ኣብዚ ዓዲ 6 ወርሒ ብኣምሓርኛ። ሽዑ ኣምሓርኛ ቋንቋ ክኢለ፣ እታ ቋንቋ ክኢለ ከዓ ናብ ኣዲስ ኣበባ መፂኻ ምሳኻ እየ ናይ መጀመርያ ስርሐይ ጀሚረ። ኩፒድ። ኩፒዶ። ብኣ ጀሚረ። ብኣ ክጅምር እንከለኹ ሕጂ ዋላ ንሳ ከም ቶማሲ ኣብ ኩፒድ ዝነበረት ሄርሜላን ሕጂ በበይኑ እዩ ንዓኻ። ሽዑ ትዝክረና እንተኾንካስ ቆልዑት ኢና ነርና ገለ እንታይ እዩ ህይወት ገለ ኣይንፈልጥን ኢና ኣዲስ ኣበባ ገለ እንታይ ዝዝክረና እንተኾንካ ባይዘሪ ንዝክሮ ዝዝክረና እንተኾንካ እምበር ዓብ እንዲኻ ንስኻ። ንኣሽቱ ኢና ነርና ቶሚ። ተረዲካኒ? ብዙሕ ነገራት ይጎድለና ነይሩ። ሕጂ ግን 5 6 ዓመት ኣብ ኣዲስ ኣበባ ክቕመጥ እንከለኹ ኣነ ኣብ ውሽጢ 6 ዓመት ብዙሕ ለውጢ የምፅእ። ተረዲካኒ? እቲ ለውጢ ከዓ እንታይ ክልወጥ እየ ኣነ ክሰርሕ እየ ገንዘብ ክእክብ እየ ስድራይ ክኣልየ ንነብሰይ እውን ክኸውን እየ ኢለ። ኣብታ ፈጣሪ ዝወፀላ ሰዓት ከዓ ክወፅእ ሓሲበ ኣይተሳኽዓለይ። ኣይኮነለይን። ኣይኮነለይን ከዓ ስቲል እነብር ኣለኹ። እንዳነበርኩ ግን ስርሐይ ኣየቋረፅኩን። ተረዲካኒ? ናብቲ ክትከድዮ ዝሓሰብካ ዓዲ ክሳብ ትኸድሲ ናይ ለውጢ መንገዲ ክስጠጠው ዘብለካ ምክንያት ወላ ሓንቲ የለን። ሶ እቲ ወዲ ሰብ ብፍላይ ኣብ ደቂ ኣንስትዮ ኣብ ደቂ ተባዕትዮ ኣብ ኣዲስ ኣበባ ዘሎ ኣብ ርእሱ እዩ እቲ ሰብ ደቂሱ ደሎ እምበር ክልወጥ ይኽእል እዩ ሰብ። ሕጂ ፍርሒ ግን ኣሎ። ከም ሰብ ስለ ትፈርሕ ከምዚ ተኮይነስ እዚ ዓዲ ገለ ዶ ኮነኒ ገለ ቅድም ጀምሮ እስከ ጀምሮ እሞ ሽዑ ተኸሲርካ ክሰር። ሸውዓተ ሸሞንተ ግዜ ክትከስር ኢኻ፣ መበል 150 ግዜ ክትዕወት ኢኻ። ሓደ ሓውኻ ካብ 300 200 ዶላር ክሕውለልካ ንዓ እንዶ ንእሽተይ ቤት መግቢ ቤት ቁርሲ ክፈተለይ ኢልካዮ ኣያብየካን እየ። ኣነ ከም ሄርሜላ ማለት እዩ ክሪኦ እንድሕር ኮይነ ሓግዘኒ ኢልካዮ እቲ ሓደ መሓዛኻ እቲ ሓደ ምንታይ ርእሱ ኤርትራዊ ብጣዕሚ እዩ ተሓጋጋዛይ። ብጣዕሚ ሳፖርት ዝገብረካ። ንክንደይ መሓዙት ኣለዉኒ ሳፖርት ዝገብሩኒ። ኣጆኺ ከሲረ ኢለ ዋላ ክዕሎም ከለኹ ብዛዕባ ናይ ስርሐይሲ ኣጆኺ እንኪ ካልኣይ ግዜ ራን ግበር ድብሉኒ ሰባት ኣለዉ። ኣብ ኢትዮጵያ ኮንካ ዘይተለወጥካስ ካናዳ ከይድካ ክትልወጥ? ዝበርትዐ ህዝቢ ይፅበየካ ኣለዉ። ካባኻ ንላዕሊ ክንደይ ስማርት ሰብ ይፅበየካ ኣሎ። ደይትፈልጦ ሕብረተሰብ ይፅበየካ ኣሎ። እዚ ግዳ ትፈልጦ ሕብረተሰብ ኣምሓርኛ ተዛሪብካዮስ ጠጠው ተብሎ ከማን። ብትምህርቲ ጥራይ ክሰርሓሉ ትኽእል ዓድኻ። ብርእሲ ናይ ርእሲ ጥራይ ይፅበየካ ዘሎ። ኣብዚ ብጉልበትካ ከማን ክትሰርሕ ትኽእል ብዙሕ ነገር። ሶ እቲ መንእሰይ ርእሱ ሒዝዎ ስለ ዝደቀሰ እምበር ኣብ ኣፍሪቃ ሙሉእ ብሙሉእ ኢኻ ክትልወጥ ትኽእል። ናይ ስራሕ ድሌት ጥራይ ካብ ውሽጥኻ ይፈልቅ። ፅቡቅ እየ። ካብዞም ሃኒፅክዮም ዘለኹ ብዙሓት ሞያታት ኦርደር ግበር እዮም ተባሂልኪ መነ መን እያ ብቕደም ተኸተል ትሰርዒ? ቀዳማይ ኣብ ስነ ጥበብ ካብ ዘሎ። ውይ ከብድ። ሓራይ ቀዳማይ ደርፊ። ደርፊ ትፈትዩ? ኦ ይፈቱ እየ። ምክንያቱ ክጅምር ከለኹ ዋላ ደርፊ ጀሚረ። ካልኣይ? ወይ ካብ ዓመት ናብ ዓመት ይቀያየር እዩ። ምክንያቱ ተቀያየር እዩ ከይከውን ቅድሚ ሕጂ። ኦኬ፣ እወ፣ እወ፣ ግዴታ እዩ። ምክንያቱ ከመይ እንድሕር ኢልካኒ ሕጂ ደርፊ ደይሊ ካብ ድገብሮ ነገር እዩ። ንኣብነት ዋላ ገዛይ ክፅሪ ዋላ ገለ ዓው ኢለ ቮካል ዝገብር ኣብ ገዛ ትሬኒንግ ንገብር እናሰራሕኩ ስርሐይሲ ኩሉ ነገር እየ፣ ኩሉ ግዜ እየ ዝደርፍ። ስክሪፕት ምፅሓፍ ከዓ ብጣዕሚ እየ ዝፈቱ። በቃ ምፅሓፍ ስምዒታተይሲ ፅቡቅ ገይረ እየ ዝፅሕፎ። ሕጂ ሓራይ መጀመርያ ደርፊ ግበሮ፣ ካልኣይ ምፅሓፍ ግበር፣ ሳልሳይ ተዋስኦ ምውሳእ ማለት እዩ። ራብዓይ ዳይሬክቲንግ። ዳይሬክቲንግ ክብድ ዝበለ ስለ ዝኾነት ሓንሳብ ሓንሳብ ተጨናቐኒ። ኣዳራሽ ልበይ ወሪሱ ቃንዶ ኮይንዎ ነጊሱ ሰረታ ደልዲሉ ረጊፁ ክመርፀኒ ድዩ ክመርፆ ትርፎ ጥዑም ሕማቕ ዘይወፆ ክተውሰኽ መልክዑ ምስ ብርሃን ገንፁ ልበይ ሰታሪት ሰዲዱ መሳኹቲ ዒንተይ ኣሕቢሩ እንተ መልሓሰይ ከምሪሩ ኣይከኣለን ክዛረብ ደፊሩ ፍቕሪ ሒዝንሎ ብዘይ ቀልዓለም ኣብ ልበይ ሰሪፁ ብሰራ ውርደም ኣይከኣልኩን ሰቲረ ክሕዞ ክቆፃፀር ልበይ ክእዝዞ። ብጣዕሚ ፅቡቅ ሄሬ፣ ኣዝያ ጥዕምቲ ደርፊ እያ ከዓኒ። ኣብ ህይወትኪ ናይ ካልኦት ሰባት ሞዴል ናይ ምዃን ሓሳብ ኣለኪ ዶ? ይብል። ትብሊ? እንታይ ከ ኣርኣያ ክትኮኒ? እቲ ኩሉ መስገደላት ናይ ህይወተይ ሰጊረ ኣብቲ ኣነ ዝደልዮ ሕልሚ ወይ ኣብቲ ኣነ ዝደልዮ ደረጃ እንድሕር በፂሐ ነቲ ሰብ እሱ እዩ ኣርኣያ ክኾኖ ዝኽእል ይብል። እዚ ኩሉ ዝዛረቦ ዘለኹ ንኣብነት ሕጂ ይስነድ ኣሎ። ሕጂ 2025 ኣለና። 2026 ካልእ ሰብ ኮይነ ክመፅእ ክእል እየ ምሳኻ ኣብዚኣ። ተረዲካኒ? ኣፕግሬድ ገይረ ንኣብነት ኣነ ዝደልዮ ንኣብነት መኪና ምግዛእ እንድሕር ኮይኑ፣ ገዛ ምግዛእ እንድሕር ኮይኑ፣ ወይ ትካል ምኽፋት እንድሕር ኮይኑስ ትካል ከፊተ ክመፅእ ክእል እየ። እታ ትካል ከፊተ ከዓ ዝቕፅል ዓመት ክኸይድ ከለኹ ከዓ ኣርባዕተ ትካል ኮይና ክትመፅእ ትኽእል እያ። ኣተሓሳስባኻ ምስኡ ኣተሓሳስባይ ከዓ እናተቀያየረ ኣነ ኣፕግሬድ እናገበርኩ ሓሳበይ ምስኦም ምሳይ እንዳዓበየ ይመፁ ማለት እዩ። እዚ ኣነ ዝዛረቦ፣ እዚ ኣነ ዝኾነ ዘለኹ ናይ ህይወተይ መስገደላት እንዳሓለፍኩ ዝዛረቦ ዘለኹ፣ ንሰብ ድመኽሮ ዘለኹ ብልክዕ ኣነ እንድሕር ነቢረዮ ተዓዊተ ብትኽክል እያ ርኣኹ። እንድሕር ኣነ ፌል ገይራ መንጎ ሰልችኒ ወይ ገለ ህይወት እንድሕር ኣቋሪፀያ ግን ከመይ ገይረ እየ ኣርኣያ ክኸውን ትኽእል? ንሓንቲ ጓል ኣንስተይቲ ግለፅያ እንተተባሃለ ብሓንቲ ቃል እንታይ ኢልኪ ምገለፅክያ ካብ ትግርኛ ሓሲብኪ? ሓንቲ ጓል ኣንስተይቲ? ጓል ኣንስተይቲ ደኣ ምስጢር እያ። ምስጢር ኢልኪ ምገለፅክያ? ምስጢር ኢለ ምገለፅክዋ። ምክንያቱ ኣብ ወዲ ተባዕታይ ደየለ ኣብ ጓል ኣንስተይቲ ብዙሕ ነገር ኣሎ። ኣደ እያ፣ ሰበይቲ እያ፣ ሓብሓቢት ገዛ፣ ኣላይት ገዛ፣ ብዙሕ ነገራት እዩ ዝርከባ። ጓል ኣንስተይቲ ሲ ልክዕ ከም ፃዕዳ ወረቐት ሞ ሕሰባ ሸለካ ፃዕዳ ኮይና እንድሕር ነፂኻ መፅያትካ ደባላሽወላ ነገር ተደይ ተረኺቡ በቃ ድሌትካ እያ በቃ ክትኮነልካ ትኽእል። ተረዲካኒ? ዝፀሓፍካላ እያ ተንፀባርቐልካ። በቃ ፍሽኽታ ኣነ በዓል ሓንቲ ጓል ኣንስተይቲ እኹል እያ። ኣብ ሓደ ገዛ መግቢ እዩ በቃ። ሓቂፋ ክትእብደካ ከላ፣ ከተሰራስረካ ከላ፣ ከም ወዳ ኮይንካ፣ ከም ሰብኣያ ኮይንካ ተጨኒካ መፂኻ ሓቂፋ ክትእብደካ ከላ፣ ምስጢራትካ ናትካ ክትዕቅበልካ ከላ ኣብ ገዛ ገለ ብዙሕ ነገራት እዩ ድፎክስ። ሶ ጓል ኣንስተይቲስ ኩሉ ነገር እያ ንዓይ። እንታይ ዘኪርክኒ? 4 ዓመት ሙሉእ ኣብ ርእሰይ ዝኣከብክዎ ናይ ስራሕ ይኹን ናይ ድኻም ይኹን ናይ ገልጠምጠም ናይ ህይወት ሓሳብሲ ማዘረይ መፅያ ኣብዛ ዓዲ ኣብ ሕቑፋ እትው ዝበልኩላ ሰዓት ዝተሰማዓኒ ምዝርዛር ናይ ድኻም ምብታን ናይ ሓሳባት ናይ ዘየድልዩ ነገራት ክነግረክ ይክእል። ሰስ ብትኽክል ሓቂ ኢኺ። ብጣዕሚ። ዋላ በርቢርካ ትፈልጣ ዘይትኽእል ምስጢር እያ ጓል ኣንስተይቲ። ብጣዕሚ። በቃ ከምዚ ንስኻ ዝበልካዮ እዩ። ሻነ መጀመርያ ነጊረካ ኣነ እንድሕር ጭንቕ ኢለ ወይ ገለ ኣደይ ክትህሉ ከላ ኣብ ጥቓይ ሕቑፍ ገለ ከተብለኒ ከላ ክትእብደኒ መን ስለ ዝኾኑ እዮም ኣጆኺ ኣነ ኣለኹልኪ ገለ ክትብለኒ ከላሲ ነረካ ከኒ ኩሉ ነገር ይድርስዖ። በቃ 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 ድርብይ ገለ ይደብሎ በቃ ኩሉ ነገር ይድገድፎ። ተረዲካኒ? ዛትስ ዋይ ኢኻ ዋላ ኣብ ጥቓይ ምህላዋ ንባዕሉ ሰስ ብዙሕ ነገራት ክስታይ ይደሊ። ሄሪ፣ ካብ ነብስኺ ትፈትዮ ነገር እንታይ እዩ? ውይ ብጣዕሚ እየ ገርህ። ክብለካ ከለኹስ ኣነ በቃ ሓቂ ክፈቱ መዓት እየ። ኣነ ከዓ ንሰብ ሓቀኛ ኮይነ እየ ደቐርቦ። ከምዚ ምምሳል ገለገለስ የለን። ንሱ እዩ ዝፈትዎ ነገር ናተይ። ክትገድፍዮ እትደልዪ ማለት? ካብ ህይወተይ ክገድፎ ዝደሊ ነገር ምትህልላኽ። ጠቕላላ በቃ ከወግዶ ዝደሊ። ሕጂ ደሓን ኮይነ እየ። ግን ጠቕላላ በቃ ከወግዶ ዝደልስ ምትህልላኽ ምስ ሰባት። ጽቡቕ ሓሳብ እዩ። ህልኽ ደሓን ትርፊ የብሉን። ወላ ሓንቲ ትርፊ የብሉን። ጠቕላላ ቶታሊ ክገድፎ ይደሊ እምበር ሕጂ ደሓን ኮይነ እንዲ። ጎዲልኪ ዶ? ጎዲለ። ካብ ዝነበርኮ ጎዲለ ብጣዕሚ እየ ህልኸኛ። ድሕር በቃ ዋላ ኣይህስወካን እየ ሰብ ሕማቕ እንድሕር ሓሲብለይ እንታይ ኮይኑ እዩ ከምዚኣ ሓሲብለይ ኢለ እየ ደብሰልስላ። ኣይ ነይረ ማለት እዩ ቅድሚ ሕጂ። ዳሕራይ ግን በቃ ምስ ግዜ ምሻለካ ንዓኻ እንዳጎድኣካ፣ ግዜኻ እንዳተሰረቐ ገለገለ እዩ ድመጽእ፣ ወላ ሓንቲ ትርጉም ዝበሃል የብሉ። ቶታሊ ኻ ሕጂ ክገድፎ ይደሊ። ተረዲካኒ? ሕራይ ነዘን ኣብ ሰዓት እዚ ኣብ ናትና ወለዶ ዘለዋ ስፔሻሊ ኣብ ሶሻል ሚድያ ዝነጥፋ ኣዋልድ ደቂ ኣንስትዮ ክትብልየን ትደልዮ ነገር ኣለወኪ? መሊእ። መሊእ ኸኣ? ማለት ሲ መሊኡ ክብለካ ከለኹስ ብዙሕ ነገር ክብለን ደሊ። ነተን ፖዚቲቭ ዝጥቀማሉ ኔጋቲቭ ዝጥቀማሉ እየ ክነግረካ ሕጂ። ከም ሶሻል ሚድያስ ኩላትና ንጥቀሞ ኢና። ቲክቶክ ንሪኦ ንውዕል ኢና፣ ኢንስታግራም ንጥቀመሉ ኢና፣ ገለ ኩሉ ምሽ። ሶሻል ሚድያ ናብ መዓልአን ዘውዕልኦ ኣዋልድ ኣለዋ። ናብ ናተን ጥቕሚ ኣድቨርታይዝ ዝሰርሓሉ ኣለዋ። ደድለየን ነገራት ፖስት ዝገብራሉ ኣዋልድ ኣለዋ። ነዚአን ብጣዕሚ ኣፕሪሼት ዝገብረን፣ ብጣዕሚ እየ ዘድንቐን። ኣብ ሶሻል ሚድያ 24 ሰዓት ተገቲረን ሃለውለው ክብላ ዝውዕላ ኣዋልድ ኣለዋ ኣብ ላይቭ። ሕጂ ንዐን ከዓ ይፀርፈን ኣይኮንኩን ዘለኹ። ሓደ ወዲ ሰብ ኣካይዱ እንተስሒቱ ጥራይ ናብ ዘየድሊ ነገር ወይ ከምዚ ኖ ተኣለታ ናብዚ ትኺድ ገለ ዝብሎ እንተደይብሉ ስድ ኣካይዳ እዩ ዝኸይድ። ተረዲካኒ? ሓንቲ ናይ መወዳእታ ክዛረበን ዝደሊ ማለት ብሳማራይዝ ገይረ ክነግረን እንድሕር ኮይነ ድሕሪ ዓመት ድሕሪ ዓመታት ብጣዕሚ እዩ ከተዓሰክን ዝሰርሖ ዘለኽን ኣብ ላይቭ ኮይንክን እዚ ትዝርግሖ ዘለኽን ቪድዮታት እተን ሕማቕ ፖስት ዝገብራ እተን ሕማቕ ክዛረባ ዝውዕላ እየ ዝብለካ ዘለኹ። ኣዴታት ምስ ኮንክን ብጣዕሚ እዩ ከተዓሰክን። ብጣዕሚ እዩ ከሕዝነካ። ኣይኮነን ከምዚ ሕማቕ ዘረባታት ገለስ ዝኾነት ሓንቲ ቪድዮ ፖስት ጌርካስ ድሕሪ ቁሩብ ግዜ ርኣያቶም። ዋይ እዚኣስ ተኾይነ ከምዚ ዓይነት ኣክት ገይረ ተኾይነ ከምዚ ድኸውን ነይረ ኢልካ ካብ ደሊት ትገብራ። ጓል ኮይንካ ከዓ ስፔሻሊ ብጣዕሚ ይኸቢድ። ፅባሕ ንጎ መፃምድትኻ ክመፅእ እዩ። ሓዳር ክትገብር ኢኻ። ውላድ ክትወልድ ኢኻ። ኣደይ እንታይ ዓይነት ታሪክ ኣፅኒሓትለይ ሰርች ክገብር ከሎስ ሜድያ ከዓ ሓቦኒ። ካበይ ኢኻ ክትሕባእ? ኣብ ጎግል ክትርከብ ኢኻ፣ ብዩቲብ ክትርከብ ኢኻ፣ ኣብ ቲክቶክ ክትርከብ ኢኻ። ሶ ሓደራ በቃ ክልምነክን ክምኽረክን ዝደልስ ኣብ ሜድያ ወፂኽን ትዛረብኦ ትገብርኦ ነገር ኣቕልባሉ። 24 ኣወርስ ኣብ ላይቭ ውዒልካ ሕማቕ ተዛሪብካ ምኻድ ኣይኮነን። ደይ ሳፖርት ነገር ትገብረሉ ነገር ኣሎ። ኣብ ሕጂ ጎፋውንድሚ ብላይቭ እዩ ድመሓላለፍ። ተረዲካኒ? ንሰባት ትሕግዘሉ ገለ ተኮይኑ እዚ ፖዚቲቭ ነገር ይቕበሉ እያ። ንወላ ሓንቲ ሰብ ክዘናጋዕ ኣለዎ፣ ኢንጆይ ይገብር ኣለዎ። እንታይ ደኣ እሞ ክዘናጋዕ? እዚ 24 ሰዓት ኣብ ቲክቶክ ወፂኻ ምፅራፍ፣ ምባእስ፣ ጥራሕ ነብስኻ ኮይንካ ቪድዮ ምስራሕ፣ በቃ ኩርዓት ኮይኑ ተሰሚዕካ ደየለ በቃ ምስ ወዲ ተባዕታይ ማዕረ ማዕረ ክትመላለስ ክትፀራረፍ፣ እሱ ወዲ ፅባሕ ንጎ ዝዝክሮ የለን። እሳ ግን ሓዳር ክትገብር ክትምስርት እያ፣ ውላድ ክትገብር ከላ እንታይ እዚኣ ተወርብሶ እንድያ ከምዚኣ እንድያ ስድራና ዘይርእይዎ መስለካ ቶም ሓወይ ኣብ ኤርትራ ከይዱ እዚ ቪድዮ ብጣዕሚ ስድራ የብልክንን ድዩ? በቃ ምሻለክ መሕፈርቲ ስድራኽንስ ኣይትኹና፣ ኣይትፃረፋ ኣብ ሜድያስ ሙሉ መዓልትስ ናይ ብዕልግና ዘረባታት ዝደየድሊ ዘረባታት ጥራሕ ነብስኻ ኮይንካ ረጂ ጌርካ ፕራውድ ኣይትኹና። ፃዓዱ ተገበርዎ የፀብቐሎም ኢኻ መጀመርያ መሰረቶም ንሱ እዩ ነይሩ። ኣተፃረፉ እናበሉ ገለ መታት እዮም ዓብዮም። ንሕና ግን እሱ ይኮነን ዕብይና፣ ንዓና ዘዕበየናስ ካሊእ እዩ። ድወፀናሉ መውፅኢና ምኽንያት ሰሪሕና ንኽንልወጥ ንኽንዓቢ። ሶ ፅባሕ ንጎ ንዓድና ክንምለስ እንከለና ኸ እንታይ ኢና ሒዝና ክንምለስ? ካልኣይ ግዜ ይባል ኣለኹ እዚኣ ባይዘወይ ተረዲካ እንቶሚ ፕሊዝ ኮንትሮል ግበርኦ ስምዒታትክን ሲ ህልኽ እዚ ገለ ኣብ ቲክቶክ ምባኣስ ምፅራፍ ደየለ ነገራት ምግባር ምልስ ኢልክን ምስ ረኣኽኖ ብጣዕሚ ከጣዕሰክን ስለ ዝኾነ ትገብሮ ነገር ፍለጣ ክብለን ይደሊ። ፅቡቅ። ፅቡቅ እዩ ሄሪ። ናብ ናይ መወዳእታ ሕቶና ኢና ክንከይድ። እሺ። እዛ ሕቶ እዚኣ ንምንታይ እየ ዝሓተኪ ዘለኹ? መብዛሕትኡ ግዜ ንጓል ክትዛረባ ከለኻ ንጓል እንታይ መልእኽቲ ከም ዘለዎ ኢኻ ትሓታ። The same ንወዲ ክትሓቶ ከለኻ ንወዲ እንታይ መልእኽቲ ከም ዘለዎ ኢኻ ትሓቶ። ኣነ ግን እንታይ ክብለኩም ምደለኹ፣ ንደቂ ተባዕትዮ እንታይ መልእኽቲ ኣለኪ? ኦኬ። ብሓፈሻ ሕጂ ዘሎ ወለዶ ማለት እዩ። መጀመርያ ብጣዕሚ እየ ዘድንቐኩም። ካብ ዓድኹም ወፂኹም ሓደ ኢልኩም ጀሚርኩም ህይወትኩምን ህይወት ስድራ ቤትኩምን ኢኹም ትኣልዩ ዘለኹም። እቶም ክሳብ ሕጂ ኣብ ከርተት ዘለኹም ከዓ ንክትዕወቱ ኢኹም ከርተት ትብሉ ዘለኹም ክትዕወቱ ኢኹም። ካልእ ካብዚ ወፃኢ ድማ ብጣዕሚ እየ ደድንቐኩም። ምክንያቱ ኣለይቲ ስድራ ኢኹም። ንነብሰይ ከይበልኩም ንኣሕዋተይን ንስድራይን ትብሉ፣ ንነብሰይ ከይበልኩም ንደቅኹምን ንሰበይትኹምን ኣለይ መለይ ትብሉ፣ ብዙሕ ነገራት ንክትልውጡ ትፅዕሩ ዘለኹም ክሳብ ሕጂ ማለት ካብ ስድራ ቤትኩም ሓሊፍኩም ስነ ሕብረተሰብኩም ከማን ትሕግዙ ዘለኹም ሰባት ተሊኹም ኣወዳት ኤርትራውያን ደቂ ተባዕትዮ ኢኹም። ብጣዕሚ እየ ደድንቐኩም። በቃ ጀጋኑ ኢኹም፣ ናይዚ ወለዶ ጀጋኑ ኢኹም ንስኹም። ምክንያቱ እቶም ናይ ቀደም ናይ ቀደም ናቶም ታሪክ ኣለዎም፣ እስኹም ከዓ ናትኩም ታሪክ ሒዝኩም ህይወትኩም ትመርሑ ኣለኹም። ካብዚኣ ትዓቢ ነገር ከዓ የላ። እዚኦም ነቶም ኣብ ፅቡቅ መንገዲ ዘለዉ፣ ኣብ ሕማቕ መንገዲ ንዘለኹም ኣሕዋተይ ድማ ማለት እዩ። ስፔሻሊ ስራሕ ዘይትፈቱ ሰባት ስራሕ ፍተው ብለኩም ኣለኹ። ኣቱም ሰባት ስራሕ ፍተው ኣብ ቅድሚ ኣምላኽ። ደቂስኩም ኣይትውዓሉ። ሙሉእ መዓልቲ ኣብ ሜድያ ክትፀራረፉ ገለ ካብ ትውዕሉ ህይወትኩም ድቕይረልኩም ነገር ኣለዩ። በቃ እንድሕር ተንቀሳቒስኩም ወይ እንድሕር ፈንጣሕጣሕ ኢልኩም ሲ ድሌትኩም ክትረኽቡ ትኽእሉ ኢኹም። ይኽፈት እቲ መንገዲ። ምስ ሰባት ኮሚኒኬሽንኩም እንድሕር የዕቢኹም ምስ ዘለዎም ሰባት ከምዚኣ ክሰርሕ ደልየ እቶም ሓወይ ነዚኣ ንእሽተይ ባቕ ገንዘብ ኣለቅሓኒ ወይ ገለ ኢልኩም ብንእሽተይ ነገር ጀሚርኩም ሲ ክትቅፅሉ ትኽእሉ ኢኹም ኢለ ይሓስብ። ካብ ስራሕ ወፃኢ ከዓ ካብዚ ዓበይቲ ወልፍታት ህይወትካ ዳሜጅ ክገብረካ ድኽእል ነገር እንተትወፁ ክንደይ ፅቡቅ ነይሩ። ምክንያቱ ወልፍት እንድሕሪት ድጎተካ እምበር ንቕድሚት ዝሰደካ ነገር ኣይኮነን። ጠቕላላ ኣይሰጉመካን እዩ። ሶ ቀልጢፍኩም ዋላ ክትወፁ ተደይክኢልኩም ቀስ ብቐስ ቀስ ብቐስ ቀስ ብቐስ ህይወትኩም እንዳቀየርኩም ካብ ወልፊ እንዳወፀኹም እንድሕር ከይድኩም ኩሉ ነገር ክስተኻኸለልኩም ይኽእል እዩ ዝብል ሓሳብ ኣለኒ። ስፖርት ከዓ ፍተው ንእግረ መንገዲ። ኦኬ ሄሪ፣ ዕድመ ኣንቢርኪ ናብዚ ናተይ ፕሮግራም ብምምፃእኺ ብስመይን ብስም ተዓዘብትን ደጊመ ብጣዕሚ እየ ዘመስግነኪ። እምበኣር ዝኸበርኩም ተኸታተልትና ምስ ሄርሜላ ሃይለ ዝፀናሕና ናይ ፖድካስት ጋባ ቲቪ ዝተዳለወ ፕሮግራም ኣብዚ ወዲእና ኣለና። ሳብስክራይብ ምግባር ኣይትረስዑ። ኣብ ዝመፅእ ሰሙን ብካልእ ጋሻ ክሳብ ዝምለሰኩም ሰላም ቅነ።